ሰላም፣ ከመይ ውዒልኩም ክቡራት ተኸታተልትና? እዚ ዶክተራት ኣብ ስቱድዮ እዩ። ክቡራት ተዓዘብትና፣ ንሎሚ ኣብ መደብ ዶክተራት ኣብ ስቱድዮ ቀሪብናዮ ዘለና ዛዕባ ብዛዕባ ጽዑቕ ክንክን ህጻናት ዝምልከት እዩ ክኸውን። ነዚ መብርሂ ንክህበና ሓኪም ህጻናት ዶክተር ሳምሶን ኣባይ ካብ ዞባዊ መወከሲ ሆስፒታል ዞባ ደቡብ መንደፈራ ማለት እዩ ምሳና ኣብዚ ስቱድዮ ዓዲምናዮ ኣለና። ምስዚ ኣርእስቲ ዘለኩም ኣርእስቲ ሕቶታት ወይ እውን ርእይቶ ብቁጽሪ ቴሌፎናትና 12 24 54 ወይ ድማ 12 24 84 ክትድውሉልና በዚ ኣጋጣሚ እዚ ንሕብር። ዶክተር፣ እንቋዕ ደሓን መጻኻ። ከምዚ ክትጠቕሶ ዝጸናሕና መቸም ናይ ሎሚ ዛዕባና ጽዑቕ ክንክን ኣብ ህጻናት ዝብል እዩ። ምናልባት ጽዑቕ ክንክን ክበሃል ከሎ ከም ICU እታ ናይ መወዳእታ ጻዕሪ ህይወት ንምድሓን ዝካየደላ ጻዕሪ ምዃኑ እዩ ዝፍለጥ። ስለዚ ህጻናት ኣብ ከምዚ ደረጃ እዚ ምስ በጽሑ እንታይ ዓይነት ሕክምና እዩ ዝግበረሎም፣ እንታይ ዓይነት ናብኡ ንኸይበጽሑ እንታይ ዓይነት ጥንቃቐ ክግበረሉ ከም ዝኽእል ኢና ክንዛረብ። ስለዚ ጽኑዕ ክንክን ዕሸላት ወይ ናጽላታት ብሓፈሽኡ እውን ቆልዑ ክንብል ከለና እንታይ ማለት እዩ? የቐንየለይ ነዚ ተዋህበኒ ዕድል። በታ ድርቲ ሞያዊ ዓቕመይ ከብርህ ክፍትን እየ። ከም ዝፍለጥ ኤርትራ ዋላ ብዙሕ እኳ ዘነይት እንተዘይኮነ ብሕክምና ኣዴታትን ህጻናትን ጽቡቕ ከበግስ ዝኽእል መጠነ ምንካይ ሞትን ህጻናትን ኣዴታትን በጺሕና ኣለና። ሕጂ ናብ እንታይ ኢና ሰጊርና ዘለና? ካብቲ ብቐሊል ዝመውት ነበረ ናብቶም ኣዝዮም ተወጺዖም ዝነበሩ ቆልዑት ከይሞቱ እሞ እቲ መጠነ ሞት ናይ ቆልዑት ኣዚና ንታሕቲ ከነውርዶ፣ ዝተወልደ ቆልዓ ንኽዓቢ ጽዑቕ ክንክን ከድልየካ እዩ። ናይ ቆልዓ ህይወት ከተጥፍኣ ቀላል፣ ክትመልሳ ቀላል እዩ። መብዛሕትኡ ግዜ ንሪኦ ዘለና፣ ዳሕራይ ክንዛረበሉ ኢና፣ ብሸለልትነት ኣብ ገዛ ወይ ከዓ ብግጉይ መረዳእታ ኣመዓባብላን ኣመጻጽኣን ሕማም ናጽላታትን ቆልዑትን ብዘይምፍላጥ እዮም ኣብኡ ዝበጽሑ። እምበር ብኣጋ ተዝሕከሙ ከም ህጻናት ገይሩ ናይ ምሕዋይ ዓቕምን ናይ ምሕዋይ ተኣምርን ዘለዎ ፍጡር ኣብዚ ዓለም የለን። ስለዚ ጽኑዕ ክንክን ማለት ኣብ ሓንቲ ንእሽተይ ብዓቕማ ትሰርሓ ገዛ ካብቶም ካልኦት ቆልዑት ፈሊኻ ንሓደ ቆልዓ ኣብ ሰሰዓቱ ምልክት ናይ ህይወት እንዳረኣኻ ኣየነይትንን ኣካል እያ ተግድዕ ደላ እሞ ከመይ ገይረ ክሕግዛ፣ ዳሕራይ ከመይ ገይሩ እዚ ቆልዓ ካብዚ ሕልኽላኻት ክወጽእ ኢልካ ኣተኲርካ ብዕቱብ ትሕክመሉ ቦታን ኣተሓኻኽማ ሜላን እዩ። ሕጂ ከም ዝበልክዎ ብሰንኪ ቀሊል ውጽኣት፣ ብሰንኪ ነድሪ ሳንቡእ ዝሞቱና ቆልዑት የለውን። ኣብ ኩሉ ትካላት ጥዕና ኤርትራ እንድሕር ከይድካ ሳላ ክታበት፣ ሳላ ቀረብ ጽሩይ ማይ ዳርጋ ዘዕግብ ኩነታት በጺሕና ኣላ። ግን ዝኾነ ቆልዓ ኣብ ሆስፒታል ወይ ኣብ ትካል ጥዕና ምስ ዝበጽሕ ክመውት የብሉን። ስለዚ ዝኾነን ትካላት ጥዕና ኣብ ውሽጢ ሃገርና ዘለዋ ነዚኣቶም ቆልዑት ዝከናኸናሉ ዓቕሚ ኣጥርየን ናይ ዓቕሚ ሰብ ጸገም የብልናን። ካብ ቤት ትምህርቲ ሕክምና ኦሮታ ዝወጹ ዘለዉ ሓኻይም ንፉዓት፣ ውፉያት ኣብ ሙሉእ ሃገር ኣለዉና። ንዕኦም ከኣ ብዓቕሞም ዘሳሊ ዓይነት መሳለጢ ኣቕሪብና ብዓቕሚ ዝስራሕ እዩ። ከምዚ ናይ ዓበይቲ ኣውሮጳ፣ ኣሜሪካ ዘሎ እዝንኻ ዘጽምም ጢጢጢጢ ዝብል መሳርሒታት ኣየድልየናን እዩ ንግዚኡ። ምኽንያቱ ዝሞቱና ኣለዉ ቆልዑት ብሰንኪ ሕማም ውጽኣት፣ ቀልጢፍካ ብዘይምምጻእ፣ ብሰንኪ ነድሪ ሳንቡእ፣ ብዓብዩ ከኣ ኣብ ገዛ ዝግበር ምትንኹኻስ ዝፈጠሮ ጸገማት፣ ዝፈጠሮ ሕልኽላኻት እዩ። ኣመጋግባ እሩም ብዘይምዃኑ ወይ ስሩዕ ብዘይምዃኑ ወይ ኣፍልጦ ብዘይምህላው ዝመጽእ ናይ ደቀ መኣዛታት ዋሕዲ ዝፈጥሮ ሕልኽላኻት እዩ ናብ ጽኑዕ ክንክን ከም ዝኣትዉ ዝገብሮም እሞ ኣደዳ ሞት ዘብጽሖም። ሓደ ክንፈልጦ ዘለና ቆልዓ ኣብ ጽኑዕ ክንክን እንተዘይበጽሕ ሓይሽ። እንተዘይበጽሕ ጥራይ ደይኮነ ክሓምምን የብሉን። ዓቢ ሰብ ሓሚሙ ይትስእ ጸገም የብሉን። ምኽንያቱ ዝበሰለ ኣእምሮ፣ ዝደልደለ ኣካላትን ኣቃውማን ዘለዎ ሰብ እዩ። ቆልዓ ሓሚሙ ምስ ዝወጽእ ናይቲ ሕማም ሰለሎ ምስኡ ዘለኣለማዊ ስንክልና ዘምጽእ እዩ። ናይ ምሕሳብ ዕድሉ፣ እግሪ ናይ ምትካል ዕድሉ፣ ናይ ምዝራብ ዕድሉ፣ ኮታ ኩሉ ነገር ኢኻ ንድሕሪት ትመልሶ። ነዚ ዓይነት ቆልዓ ከመይ ገይሩ ኣብ ዓድና በዲሁ ክዓቢ ይኽእል? እዚ ግምት ክኣቱ ኣለዎ። ስለዚ እቲ ዋና ዛዕባና ናይ ሎሚ ኣብዚ ከይበጽሑ ክንቃለስ ክንክእል ኣለና። ንዑ ዝግበር ስጉምታት ኩሉ ሰብ ኢደ ኢደ ኢልካ ዝገብሮ ስጉምቲ ክኸውን ኣለዎ። ስለዚ ጽኑዕ ክንክን ማለት ግን ብሓጺሩ ኣብ ንእሽተይ ገዛ ፈሊኻ ህጻናት ግቡእ ትዕዝብቲ እንዳወሰድካ ትሕክመሉ ሜላታት እዩ። ናብኡ ኢና ሰጊርና ዘለና። ከምቲ ናይ ቀደም ብቐሊል ዝሞተና ኣብ ፈቐዶ ቦታ የብልናን ሕጂ። ጽቡቕ ዶክተር ሳምሶን፣ ንምንታይ እዩ ሓደ ዕሸል ወይ ናጽላ ወይ እውን ብሓፈሽኡ ቆልዓ ክሳዕ ናብ ጽኑዕ መሐከሚ ቦታ ተወሲዱ ዝሓምም ስለምንታይ እዩ? ቆልዑት ክንፈልጦ ዘለና ንኣሽቱ ዓበይቲ ይኮኑ። ገና ኣብ ምምዕባል ዝርከብ እሞ ብንእሽተይ ነገር ሓሚሙ ናብ ዘለኣለማዊ ስንክልና ዝበጽሕ ኣካላት ተሰከሙ እዮም። እንዳማዕበሉ ዝኸይዶም ዳርጋ ናይ ዓብን ናይ ንእሽተይን ፍልልይሲ ዳርጋ ኣባ ጨጎራን ጽምብላሊዕን ክትብሎ ትኽእላ ክልተ ፍጥረት እዩ። እቲ ዝዓበየ ጸገም እቲ ሕማም ቀልጢፉ ስለ ዝምዕብል ጥራይ ዘይኮነ ኣብ ገዛ ዝግበር ምድንጓያት ዝፈጥሮ ስጉምትታት እዩ ናብኡ ዘብጽሖም። ናይ ቆልዓ ናይ ሕማም ምክልኻል ዓቕሚ ድሩትን ትሑትን እዩ። ምስ ዓበ ከተወዳድሮ ከለኻ ገና ብዙሕ ብድሆታት ስለ ዘጋጥሞ በትን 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 ሕማማት ይጻብእዎ እዮም። በቃ ከምዚ ኣብ ዱር ዝኣተወ በይኑ ዘሎ ሃዳናይ እሞ ብብዙሕ ነገር ተጻብኦ እንዳፈርሀ ዝኸይድ ቆልዓ ኣብዚ ዓለም ዓብዩ ንክዋሳእ ብዙሕ ተጻብኦ የደሎ። ብኡ ምኽንያት እዩ ጸባ ጡብ ነተባብዕ፣ ብኡ ምኽንያት እዩ ኣመጋግባ ነተባብዕ። ምኽንያቱ እዚ ሓጊዝዎ እዚ ቆልዓ እዚ ነዚአን በዲሁ ብዝተኻእለ መጠን ከይሓመመ ነዚ ኩሉ ነገር በዲሁ ጥዑይ ቆልዓ ንክዓብየልና። እቲ ዝዓበየ ሕጂ ሕማማት ቀልጢፎም እዮም ዝንህሩ ኣብ ህጻናት። ምድንጓይ ዘምጽኦ ሳዕቤን ተዓጻጻፊ ሳዕቤናት ኣለዎ። እቲ ዝዓበየ ጸጋ ግን ብግዜ እንድሕር ረኺብካዮ፣ ኣብቲ ቀረባ ዘሎ ትካል ጥዕና እንድሕር ወሲዶሞ ወለዱ ወይ ኣለይቱ፣ ከምዚ ንብሎ ጸናሕና ኸኣ፣ እታ ትካል ጥዕና ኸኣ ንዕኦም ዝኸውን ቦታ ኣዳልያ እንድሕር ጸኒሓ፣ ፍሉይ ንተወጽዐ ቆልዓ፣ እዚ ቆልዓ እዚ ኣይሞተካን። በዚ ግዜ ኣካይዳ ዘሎ ሕጂ ኩለን ትካላት ጥዕና ናይ ኤርትራ ሓኻይም ስለ ዘለወን፣ ንዑ ዝመልኩ ነርስታትን መሕረስታትን ተሓጋግዝ ነርስታት ስለ ዘለዎም፣ ስለ ዝሪኦ፣ ቆልዓ ክሞት እንከሎ ጓሂኡ ብጣዕሚ ብጣዕሚ ከቢድ እዩ። ቆልዓ ክመውት ከሎ ኣቕሊልካ ክትሪኦ ትኽእል ኢኻ። ኣደ ክትሞት ከላ ኣኽቢዳ ክትሪኦ ኢኻ። ግን ኩሉ ዳርጋ ተመሳሳሊ እዩ። ሓንቲ ኣደ ክትሞት ከላ፣ ንኣብነት ኣብ ሓንቲ ንእሽተይ ዓዲ መምህር ዝነበረት ኣብነት ወሲድና ክትሞት ከላ፣ ሓንቲ ጓል ሰብ ንሓደ ሓዉ፣ በዓልቲ ቤቱ፣ ኣሙኡ፣ ሓትንኡ፣ ዓባዩ ዝነበረት ኣዲኣ ትመውት ዘላ። እዚ ሓደ ጓሂ እዩ። ካልኣይ ንሰብኣያ መላዝብቱ፣ መጓጅምቱ፣ ሓፍቱ፣ ሓጋዚቱ እዩ ዝስእን ዘሎ። ካልኣይ ስድራኣ ብምሉእ ስእንዋ ኣሎ። ብስነ ቁጠባ እንተሪኢኻዮ፣ እዛ ኣደ ሰሪሓ ትመጽእ ነበረት፣ መምህር ዝነበረት እያ፣ ተኣታዊኦም የለን። እታ ቤት ትምህርቲ እሳ ትምህረላ ነበረት፣ ተምሃሮ ብምሉኦም ተደፊኖም ኣለዉ፣ ሕጂ ዝምህሮም የለን። ስለዚ ኩሎም ፋሕፋሕ ክብሉ እዮም። ብኹሉ ሸነኽ ክትሪኦ ከለኻ፣ ፍቕሪ ይኸልኣካ፣ ሓጎስ ይኸልኣካ፣ ጓሂ የምጽኣልካ። ብኡ ምኽንያት ኣደ መይቱ ክትበል ከላ፣ ዘርባዕባዕ ኢልካ ትበኪ። ኣብ ቆልዓ ክንመጽእ ከለና፣ ከነናእሶ ንፍትን እምበር፣ ቀሊል ኣይኮነን። ቆልዓ ክመውት ከሎ፣ ወይ ክውጻዕ ከሎ እሞ፣ ብኡ መሰረት ከኣ፣ ወይ ብኡ ዝመጸ ሕልኽላኻት፣ ደይሰምዕ፣ ደይዛረብ፣ ብእግሩ ዘይከይድ፣ ስንኩል ክኸውን ከሎ፣ ነታ ኣደ ረኣያ። ብዓብዩ እሱ ተወጺዑ ኣሎ። እንታይ እያ ክትገብር? ክትሓርስ ኢላ መጺኣ፣ ጨርቂ ዳልያ፣ ኖ፣ ኖ፣ ኣይትኽዲ እዛ ጓለይ ኢልካ ኣብ ሆስፒታል፣ ኣብ ገዛ ሒዝካያ ምስ ትሓርስ እሞ ነቲ ቆልዓ ምስ ስእኖ፣ ነታ ጨርቂ ክትርኢ ከላ፣ ንብዓት ብንብዓት እያ ሸረብረብ ክትብል። ቀሊል ኣይኮነን። ሓዳራ፣ በረኸታ፣ ሓጎሳ፣ መጻኢኻ ተሕድጋ ዘለኻ። ብዓብዩ ኣብ ውሽጢ ሓዳራ ምስ ወለሎ ክህልዎ እዩ። ትጽቢት፣ ባህጊ ዝነበረ ነገር ብዙሕ ክጸሉ እዩ። ንዘለኣለም ትርምሳኻ። ማህጸን ኣደ ኣይርስዕን። ስለዚ ብብዝሒ ንሪኦ ዘለና ካብ ትካል ጥዕና ወጻኢ ምሕራስ ነታ ኣደ ኣደ ናይ ምዃን ዕድላ ትኽልክል ኣላ። መብዛሕትኡ ግዜ ብናታ ውሳነ ኣይኮነን። ብዓበይቲ ኣዴታት፣ ብሕልፊ ሕጂ እዚ ብዘይ ቀልዓለም እየ ክዛረብ፣ ኣዴታትና ብዙሕ ጽቡቕ ተግባራት፣ ለውሃት፣ ፍቕሪ ኣለወን። ኣብ ሕርሲ ክመጽእ ከሎ ዘለወን ውሳነ ግን ዘሐጉስ ኣይኮነን። ኣነን መሳርሕተይን ከም ንሪኦ ማለት እዩ። በዚ ግዜ እዚ ሓንቲ ኣደ ካብ ትካል ጥዕና ወጻኢ፣ ካብ ክኢላ ሕክምና ምሕራስ ወጻኢ ኣብ ገዛ ክትሓርስ ክትፍትን ከላ ነብሰ ቅትለት እዩ። ቅትለት ቆልዓ ምሕሳብ ማለት እዩ። ላግጺ ይኮነ። ከምዚ ግዜ ሕጂ ሲ ኣነ ብበቕሊ እየ ክኸይድ ካብዚ ነተሰነይ ክትብል ከለኻ ጸገም ዘለካ ሰብ ኢኻ። ኣብ ኣስመራ ኮፍ ኢለ ኣብ ገዛ ክሓርስ እየ፣ ኣደይ ስላስ፣ ኣደይ ስዕዲ ክሓርሳ ኢልካ ክትፍትን ከለኻ ሕማም እዩ። ንምንታይ? ቆልዓ ክውለድ ከሎ ኣብ ውሽጢ ሓደ ደቂቕ ከተንፍስ ክኽእል ኣለዎ። ነዚ ክሕግዝ ዝኽእል ሰብ ኣሎ ኣብ ገዛ? የለን። ኣብ ትካል ጥዕና ዳሕራይ ብስእሊ ኣሰኒና ክንርእዮ ኢና። ነዚ ዝመልኹ ክኢላታት ኣብ ኩሉ ትካላት ጥዕና ኣለዉና። እሳስ ደሓን ንክትመውት ወይ ሕልኽላኻት ንከጋጥማ ሰዓታት ትወስደላ ክኸውን። እቲ ቆልዓ ግን ሓንቲ ደቂቓ ህይወቱ እንተዘይ ኣተንፊሱ፣ ብህይወት እኳ እንተጸኒሑ ወይ እንተጸኒሓ እታ ዕሸል ስንክልቲ እያ። እዚ ሰብ ኩሉ ክፈልጦ ክኽእል ኣለዎ። ናይ ሚኒስትሪ ጥዕና ጥራይ ጎስጓስ ኣይኮነን ዘድልዮ። ሓንቲ ኣደ ኣብ ገዛ ክትሓርስ ክትፍትን ከላ ገበን ትፍጽም ከም ዘላ ኩሉ ሰብ ዓገብ ክብል ክኽእል ኣለዎ። ኣይከውን እዩ፣ ተጋጊኺ። ሓደ ቆልዓ ጽርግያ ክሰግር ከሎ ጥቕ ደሎ ትራፊክ ምእንቱ ኢሉ ጸሓይ እንዳተወቅዖ ከሎ ይእርሞ፣ ይገንሖ፣ ይዛረብ እምበር ሱቕ ኣይብሎን እዩ። ምእንቱ ኢሉ ጸሓይ ድውቃዕ ደሎ። ምእንቱ ኢና ኣብ ትካል ጥዕና ንውዕል ዘለና። ኣብ ገዛ ክትሓርስ ምፍታን ነውሪ እዩ። ዳሕራይ ክንሪኦ ኢና፣ እቲ ዕድላት ሰብ ክጥቀመሉ ከሎ። እዚታት ተደማሚሩ እዩ ንቆልዓ ናብ ጽኑዕ ክንክን ወይ ናብዚ ተወጻዒ ኩነታት ጥዕና ዘውድቆ ማለት እዩ። ምናልባት ምስ ናይ ሕርሲ ተኣሳሲርካ ኣብኡ ከለኻ ክትቅጽለልና ዶክተር፣ ንሕርሲ እንታይ ዓይነት ምድላዋት እያ ክትገብር ዘለዋ ሓንቲ ኣደ፣ መምርሒ ክትበና? ጽቡቕ። ካብቲ ሓደ ውጹዓት ኢልና ንሓስቦም ቆልዑት ትሕቲ ወርሒ ዘለዉ ብጣዕሚ ንኣሽቱ ናጽላታት ወይ ዕሸላት ኢልና ንጽውዖም ኢና። እዚኣቶም መብዛሕትኡ ግዜ ሕማሞም ምስ ጥንሲ ተተሓዘ። ቅድም ቀዳድም ኣደ ንሕርሲ ጥራይ ክትዳሎ ዘይብላ፣ ንጥንሲ ክትዳሎ ክትክእል ኣለዋ። ብሕልፊ ሕጂ ኣብዚ ከተማታት ንሪኦ ሃንደበት ምዕቡላት ምሁራት ጎራዙ ጠኒሰን ኣብ ሳልሳይ ራብዓይ ወርሒ ክመጻ ከለዋ እዚ ግጉይ እዩ። ተመርዕያ ሓዳር ገይራ እንዳርኣየቶ ከላ ክጠንስ ይሓስብ ኣለኹ እሞ ሓኪም ሓወይ፣ ሓኪም ሓፍተይ፣ ሲስተር ሓፍተይ እንታይ ክገብር፣ እንታይ እንታይ ካብ ምንታይ ክርሕቕ ኣለኒ፣ እንታይ እንታይ ክምግብ ኣለኒ ምባል ነውሪ የብሉን። ቤት ትምህርቲ እኮ ክትመርጽ ከለኻ ኣበየናይ ቤት ትምህርቲ ሕሸኒ ኢልካ ሰብ ትላዘብሲ ቆልዓ ዝኣክል ሰብ ዝኣክል ክትፈጥር ከለኻ እዚ ሕጂ ካብ ሕፍረት ክንወጽእ ክንክእል ኣለና። ቅድሚ ጥንሲ ክንክን ከድሊ ክእል ኣሎ። እንታይ ትምገብ፣ ከመይ ትሰርሕ፣ ከመይ ትዕርፍ ውጥን ክህልዎ ክእል ኣሎ። እንድሕር ኣጋጢሙካ ቀልጢፍካ ናብ ትካል ጥዕና ክትመጽእ ኣለካ። ልክዕ ከም ናይ ገዛ መሰረት እዩ። መሰረቱ ዘየደልደልካዮ ገዛ፣ ገዛ ኮይኑ ኣየጽንሓካን። እዚ ሓንሳብ ሓንሳብ ንጥምቀቱ ትዳሎ ትኸውን፣ ንመርዑ፣ ንቤት ትምህርቲ ትርጉም የብሉን። ንሱ ሰብ ንኸውን ድሕር ኮይኑ ኣብ ግዜ ጥንሲ ክንክን የድልየን ኣሕዋትናን ኣዴታትናን። እዚ ኩሉ ወዲ ተባዕታይ ክፈልጦ ዘለዎ ኣብ እዝኑ ክሰቑሮ ዝግብኦ ነገር እዩ። ዘይተኸናኸንካያ ኣደ ጥዑይ ቆልዓ ክትሓርሰልካ ኣይትጸበ። ምክንያቱ ጥንሲ ጋዶ እዩ። 9 ወርሒ ማርያም ማርያም እንዳበልና ኢና ንጽበ ክሓርሳ እምበር ሱቕ ኢሉ ተላዚብካ ከምዚ ሓደ ቆጸራ ዝሃብካዮ ካላንደር ኮይኑ ድመጽእ ነገር ኣይኮነን። ኩሉ ጥንሲ ኣብ ከቢድ ተጻብኦ እዩ ዘሎ። ብዙሕ ለኽላኻት ከጋጥመን ኣሎ ብሕልፊ በኳራት። ስለዚ ኣደ መጀመርያ ነፍሰ ጾር ምስ ትኸውን ክትሓስቦ ዘለዋ ንሕርሲ ክትዳሎ ክትክእል ኣለዋ። ካብቲ ሓደ ንሕርሲ ደዳልዋ እንተወሓደ ሸሞንተ ግዜ ክንክን ናይ ነፍሰ ጾራት ክትገብር ትክእል ኣብ ዝኾነ ከባቢ ኤርትራ ትኹን። ነዚ ክሕግዝ ክኽእል ኣለዎ እቲ ህዝቢ። ንኸንቱ ይኮነት ትመላለስ ዘላ። ጨርቃ ከተዳሉ ክትክእል ኣለዋ። ንዑ ዝኸውን ገንዘብ ከተዳሉ ክትክእል ኣለዋ። ኣበይ ትሓርስ ክትውስን ክትክእል ኣለዋ። ገዛ ኣማራጺ ኣይኮነን። ኣበየናይ ትካል ጥዕና ካብቲ ከባቢ ኣሎ። ሕጂ ኣነ ዞባ ደቡብ ስለ ዝሰርሕ ዞባ ደቡብ ሓንቲ ኣደ ከባቢ ድባርባ ንኣብነት ጠቂስና ብዙሕ ኣማራጺ ኣለዋ። ኣስመራ ክትመጽእ ትኽእል እያ ቤተሰብ ተልዮማ፣ ድባርባ ኣለዋ፣ መንደፈራ ክትመጽእ ትኽእል፣ ካብ ተርኣምኒ መንደፈራ ክትመጽእ ትኽእል፣ ጾሮና ተልያ ንደቀምሓረ ክትመጽእ ትኽእል እያ። ስለዚ ኣብ ኩሉ ትካል ጥዕና መጸበዪ ነፍሰ ጾራት ኣለና። ነዚ ኣዴታት ክጥቀማሉ ክኽእላ ኣለወን። ሆስፒታል ክጸንሕ ኣይክእልን እየ መዓልቲ ኣኺሉ ትብል ተኾይና፣ ጓል ሓትና፣ ጓል ኣሞኣ፣ ሓፍታ ተላታ ትጽናሕ። ውሑስ ይኸውን። ውሑስ ሕርሲ። ድሕሪ ሕርሲ መን ኣልያ ክትዳሎ ትካ? ምክንያቱ ጥንሲ ሃንደበት ድመጽእ ነገር ኣይኮነን። ሓንሳብ ሓንሳብ ኣዴታት ድብላኻ፣ ሃንደበት እንድያ ሕርሲ ሒዝዋ። ኣይኮነን፣ ኣይኮነን፣ ኣይኮነን። መርዓ እኳ ቆጸሮ ሒዝካ ሽማግለታት ክመጹኻ ትጽበ፣ ሃንደበት ጓልኩም ሃቡና ይብሉኻን እዮም። ቆልዓ 9 ወርሒ ድዩ ድኹሕኩሕ? ሃንደበት ኣይኮነን። እታ ሕርሲ ምናልባት ሃንደበት ትጅምር ትኸውን። ቅድሚኡ ክትዳሎ ክትክእል። እዚ ናይ ኩሉ ነፍሰ ጾር ኣደን በዓል ቤታን ቤተሰባን ሓላፍነት እዩ። ንዕኡ ወጢንካ ጸኒሕካ ኣበይ ከም ትሓርስ እንድሕር ደይወሲና፣ ላግጺ። ነቲ ትወልዶ ዕሸልሲ ብዙሕ ኣድህቦት የብልካን ማለት እዩ። እንተ ዓበየለይ ዕበየለይ፣ እንተ ተወልደ ይወልድ፣ ዳሕራይ ፍቓድ እዝጊ ይኮነ። እዝጊ ፍቓዱ ዝኸውን ንስኻ ምስ ትሕግዞ እዩ። ስለዚ ቅድሚ ሕርሲ ብጣዕሚ ወሳኒ እዩ። ኣብ ትካላት ጥዕና ምሕራስ ወሳኒ እዩ። ኣበይናይ ትካል ጥዕና ትሓርስ፣ እንታይ የድልያኻ ተዳልያ ክትመጽእ ክትክእል ኣለዋ እምበር ጉያ ጉያ ኣይኮነ። ሓንሳብ ሓንሳብ ጨርቂ ተተዳሊኻ ተተመኒኻስ እግዚኣብሄር ቆልዓ ደይክህበካ ክእል ኣይኮነን። እግዚኣብሄር ኩሉ ሻብ ወሃባይ እዩ፣ ንፈልጦ። ኣይከልኣካን እዩ ስለተዳለኻ። ካብዚታት ወጺኻ ብምሉእ ልባ ተዳልያ ክትጸንሕ ክትክእል ኣለዋ። ናይ ኣብ ግዜ ጥንሲ ትከታተለሉ ነበረት ወረቐታ ሒዛ ክትመጽእ ክትክእል ኣለዋ። ግዜ ክትቦም ክትክእል ኣለዋ ነቶም ሓኻይም ኣብ ኩሉ ቦታ። ስለዚ ኩሉ ሕብረተሰብ ኣብ ኩሉ ማሕበራት ዘለዋ ኣብ ህዝብና ነዚ ክሰርሓሉ ክእል ኣለዎ። ውሑስ ህዝቢ፣ ውሑስ ሃገር ንክንከውን ጥዑያት ቆልዑት ስለ ደድልዩና ማለት እዩ። ስለዚ ንኣብነት ኣብ ስእልታት ክትሪኦ ትኽእል ኢኻ። ኣብ ሙሉእ ጋሽ ባርካ ነዚ ናይ ነፍሰ ጾራት መጸበይ ይጥቀማሉ። እዘን ንኣሽቱ ጎራዙ ቆልዑት መጻኢ ናይዛ ሃገር እየን ድወልዳ ዘሎ። ቆልዓ ኣንቶይ ክመውት ከሎ ነቕሎ ንኾን ወለዶ ምስኣን። ኣነ ኣቦሓጎይ ተዘይህሉ ነይሩ ከም ሳምሶን ምሳኻ ሎሚ መዓልቲ ብዚ ምረኸብካኒ። ኣቦሓጎኻ ወይ ዓባይካ እንተዘይህልዋ ኣይምተረኸብካ ከም ሚካኤለ ከም ሳምሶን ማለት እዩ። ስለዚ ሓደ ቆልዓ ክመውት ከሎ ወለዶ ተሓላለኽ ከም ዘለኻ ክትፈልጦ ክትክእል ኣለካ። ስለዚ ኣብቲ ከባቢኣ መጺኻ ኮፍ ትብል ተዕርፍ። ሕጂ ጽቡቕ ኣብነት ዝረኣናዮ ኣብ ጋሽ ባርካ፣ እቲ በዓል ቤታ ኩሉ ስንቃን ቀለባን ገይሩ ኣብታ ቀጽሪ ሕክምና የብጽሓ፣ ድሌቱ ስርሑ ሰሪሑ ከኣ ቆልዓን እሳን ብጥዕና ጸኒሑ ንዓዱ ምለስ ማለት እዩ። ኣብ ስእሊ ከም ንሪኦ ከኣ ኣብ ከባቢ ዞባ ደቡብ ንዐአን ዝጽበ ቦታታት ኣሎ። ንሆስፒታል ኣይጥዕመንን ድብላ ተኾይናን ከምቲ ከባቢ ከኣ ምስ ቤተሰበን ክጸንሓ ክእላ እየን። ህዝብኻ ነዚ ክፈልጦ ክእል ኣለዎ። ንኻልእ እኳ ሰብ ምሳኻ ደቕኒ ኖ ንክትሓርስ እዚ ከምዚ ከምዚ ምስ ንገብር እዩ። እስከ ቁሩብ ኣብርህ ኣብለለይ ዶክተር፣ እንታይ እያ እታ መጸበዪት ትበሃል? መጸበዪ ኣዴታት ማለት ኣብ ትካላት ጥዕና ዘሎ መደቀሲ እዩ። መዓልተን ምስ ኣኸለ፣ ብጽሕቲ ወርሒ ምስ ኮና፣ ወርሒ ክተርፎ ከሎ ክምለሳ ስለ ዘይክእላ ርሑቕ ከባቢ እንተኾይነን ኣብኡ ኮፍ ኢለን መንግስቲ ዘቕርበለን እኽለ ማይ ኣሎ፣ እንተደልየን ካብ ገዘን ሒዘን ክመጻ እየን። ንዓ እንዳሰርሓ ብዘይ ገለ ክፍሊት ተዓቒበን ጸኒሐን ሕርሲ ክጅምረን እቶም ኣባላት ኣሕሪሶም ብሰላም ገዝአን የፋንወን ማለት እዩ። እዚ ካብቲ ሓደ ንጥቀመሉ ሜላታት ማለት እዩ። ስለዚ ሕርሲ ተዳሊኻ ትኣትዎ ኩነት እዩ እምበር ሃንደበት ዝወርደካ ነገር ኣይኮነን። ብጣዕሚ ጽቡቕ ዶክተር። ምናልባት ከምዚ ክትብሎ ዝጸናሕካ ንሰብ ዝኣክል እንዳምጻኻ ልዑል ምድላዋት ከም ዘድሊ ኢኻ ትገልጸለይ ዘለኻ። እስከ ሞት ዕሸላት፣ ጠንቂ ሞት ዕሸላት ኣብ ግዜ ጥንስን ሕርስን እንታይ እንታይ እዮም? መብዛሕትኡ ግዜ ኣብ ግዜ ሕርሲ፣ ኣብቲ ከባቢ ሕርሲ ዘጋጥም፣ መብዛሕትኦም እኳ ዝሞቱ ድሕሪ ሕርሲ እዩ። እቲ ቀዳማይ ቀታሊ ኣብ ዘይመዓልቶም ብትሑት ሚዛን ዝውለዱ ቆልዑት እዮም። እዚኣቶም መብዛሕትኦም ነዚ ዘጋጥሞም ኣደ ዘይተሓከመ ረኽሲ ምስ ዝህልዋ፣ ማናቱ ጠኒሳ ምስ ትጸንሕ፣ ሰለስተ ወይ ክልተ ወይ ሓንሳብ ሓንሳብ ኣርባዕተ ዕሸላት ጠኒሳ ምስ ትጸንሕ ከይፈለጠቶ፣ ረኽስታት፣ ካልእ ናይ ምስ ጥንሲ ዝመጽእ ደም ጸቕጢ ምስ ዝህልዋ፣ ኣብ ደይ መዓልቶም፣ ኣብ ደይ ሰዓቶም ትሑት ሚዛኖም ምስ ዝውለዱ፣ እዚኣቶም ናብ ጽዑቕ ክንክን ናይ ምእታዎም፣ እንደገና ናይ ምሟት ዕድሎም፣ ናይ ምስጋእ ዕድሎም ገፊሕ እዩ። ስለዚ እቲ ኣንተወይ ዝበልክዎ፣ ኣብ ትካል ጥዕና ምስ ትሓርስ ቀዲምካ ነዚኦም ክትዳለወሎም ትኽእል ኢኻ። ካልኣይ ረኽሲ። ስለዚ ናይ ነፍሰ ጹራት ክትትል ክትገብር ከላ፣ እቲ ቆልዓ ካብ ረኽሲ ንኸይሓልፎ፣ ሽዑን ሽዑን ዘለዋ ግዜታት ረኽሲ ከየጋጥሞ ግቡእ መከላኸሊ፣ ግቡእ ምኽርን ማዕዳን ረኺባ ትኸይድ። እቲ ሳልሳይ ኣብ ግዜ ሕርሲ ዘጋጥም ሕጽረት ምስትንፋስ እዩ። ቆልዓ ወይ ካብ ማህጸን ኣይወጸ፣ ወይ እቲ ማህጸን ዘሎ ኣየር ክውሕዶ ከሎ ይዕፈን፣ ደየስተንፍስ ቆልዓ ኣየር ኣይረክብን፣ ኣየር ዘይረክብ ቆልዓ ስንኩል ኣእምሮ ይህልዎ። እዞም ኩሎም ኣብ ኩሉ ከባቢና ንሪኦም ኣብ ግዜ ሕርሲ ዘጋጠሞም ሕልኽላኽ ዝፈጠሮ ጸገማት እዩ። ድሕሪ ሕርሲ ኸዓ ብዓቢኡ ዝመጽእ ዛሕሊ ኣብ ገዛ ምስ ዝህሉ፣ ረኽሲ ኣብ ገዛ ምስ ዝህሉ፣ ስቕ ኢልካ እቶ እንዳበልካ ነታ ሕራስ ድኾነን ደይኮነን ክጽግዓ ከሎ ዝመጽእ ረኽስታት ኣብ ውሽጢ ሓጺር ግዜ ይቐትሎም። ስለዚ እተን ዝዓበያ ረኽሲ ኣብ ዘይሰዓቱ ዝተወልደ ቆልዓ ወይ ኣብ ዘይግዚኡ ማለት እዩ፣ 9 ወርሒ ዘይመልአ፣ ከምኡ ኸዓ ሕጽረት ምስትንፋስ ኣብ ግዜ ሕርሲ ከጋጥሞ ከሎ። እዚአን እተን ዝዓበያ ብድሆታት እየን። ነዚአን ንምክትታል ሚኒስትሪ ጥዕና ክፍሊ ህጻናትን ኣባጽሕን ዘዋደዶ ዓቢ ትምህርቲ ኣብ ወለንታውያን ኣዴታት ካብ ኩሉ ኮማዊ ተዋጽኣ ድሕሪ ሕርሲ ተኸናኺነን ናይ ዕሸል ጸገማት ርእየን፣ ዕሸል ጥራይ ዘተኩራ ማለት እዩ። ኣብ ኩሉ ንኡሳን ዞባታት ኣለዋ። እሳተን ርእየን ናብ ትካል ጥዕና ክሰድኦ ኢና ንገብር ዘለና። ኣብቲ ትካል ጥዕና ግን እንታይ መከላኸሊ ናይ ዕሸላት መከናኸኒ ቦታ ኣለካ? ኣብ ስእሊ ክንሪኦ ኢና። ካብ ሚኒስትሪ ጥዕና ከምቲ ዓንተወይ ዝበልኩኻ ክፍሊ ህጻናትን ኣባጽሕን ዝረኸብኩዎ ሓበሬታ ብቐሊል ወጻኢ እቶም ሓኻይም ውፉያት ብምዃኖም ዝሰርሑ፣ ሓንሳብ ሓንሳብ ባዕላቶም ሕብሪ ኣዋጺኦም ገዚኦም ዘዳለውዎ ስእሊ ትርኢ ኣለኻ። ኣብ ኩሉ እሱ እዩ እቲ ደለና ሓበሬታ። ዘዳለውሎም ገዛታት ኣለወን። ምጥቃስ ዝኣክል ካብ ኔው ካብ ዓዲ ዃላ፣ ዓዲ ዃላ ኣሎ፣ መንደፈራ ኣሎ፣ ደቀምሓረ ኣሎ፣ ሰንዓፈ ኣለዎም፣ ዓሰብ ኣሎ፣ ዕድ ኣሎ፣ ጢዖ ኣሎ፣ ናቕፋ ኣሎ፣ ባጽዕ ክልተ ኣለዎም፣ ኣፍዓበት፣ ከረን፣ ተሰነይ፣ ኣቑርደት፣ ጊንዳዕ፣ ኩሎም። ሕጂ ክንወርድ ንደሊ ናበይ እዩ? ኢቭን ናብተን ንኣሽቱ ማእከላት ጥዕና ክንወርድ ኢና። ሚኒስትሪ ጥዕና ሕጂ ኣብዚ ቀረባ ግዜ ኣብ ጎልጅ ከምኡ ክኸፍት መደብ ኣሎ። ስለዚ እንታይ እቲ ዋና ነዚ ዝግበር ዘሎ? ቆልዓ ኣብቲ ዝቐረበ ቦታ ምስ ዝሕከም ብዙሕ ክስታይ ዘለዎ ጽቡቕ ነገራት ኣሎ። ቀዳማይ ኣብ ጽኑዕ ሕማም ከይበጽሐ ከሎ ክትሕክሞ ኢኻ። ሕልኽላኻት ከይጋጥሙ። ካልእ እቲ ጎናዊ ሳዕቤን ሓንቲ ኣደ ካብ ሓደ ቦታ ናብ ሓደ ቦታ ተንቀሳቐሳ ከለዉ ዝመጽእ ናይ ቁጠባዊ ጽልዋ፣ ናይ ስነ ኣእምሮኣዊ ጽልዋ ኣለዎ። ሃንደበት ካብ ሰንዓፈ ኣምጺኻ ኣስመራ ክትሕከም ምስ ቆልዓ ክትብል ኣለኻ። ሃንደበት ካብ ናቕፋ ንኸረን ከተምጽኣ ከለኻ ኩሉ እቲ ተፈጥሮኣዊ ተጻብኦ ገዲፍካ ኣለኻ። እቲ ናይ መገዲ፣ እቲ ናይ ርሕቀትን ገዲፍካ ቁጠባዊ ጽልዋ ኣብታ ኣደ ኣለዎ። ምናልባት እቲ እዚ ኩሉ ነምጽኦ ጽልዋ ነታ ገዛ ናብ ድኽነትን ክሸማ ይኽእል እዩ። ንመጓዓዝያ ዝወጽእ፣ ኣብ ኣስመራ ንምእላያ ዝወጽእ ጸገም ክህልዎ ስለ ዝኽእል፣ እዘን ኩለን ትካላት ጥዕና ንዑ ዝኣልያ ውፉያት ሓኻይም ስጋብ ሃለወን፣ ቆልዑት ብግዜ መጺኦም፣ ኣብ ሰዓቶም መጺኦም ዝሕከሙሉ ቦታታት ስለ ዘሎ፣ ኩሉ ሕብረተሰብ እዞም ኣብ ደይ ሰዓቶም ተወልዱ፣ ብጌጋ ኣብ ገዛ ተሓርሱ ቆልዑት ቀልጢፎም ናብቲ ዝቐረበ ትካል ጥዕና ወሲዶም ከም ዝሕከሙ ምግባር እዩ። ከምቲ ዓንተ ዶልካ እዘን ትካላት እዚአን፣ እዘን ገዛታት እዚኣተን ንኣሽቱ ክልተ ክፍልታት እየን። ከምዚ ዓብዪ ናይ ኣውሮጳ ስእልታት ከምዚ ንሪኦ ዘለና ደናውፅ ማሽናት ዘለዎ ኣየድልየካን እዩ። ኣብኡ ንበፅሕ ንኸውን እንሻላ፣ ወላ ሓንቲ ርሑቕ ግዜ ኣይኮነን፣ ክንበፅሖ ኢና። ኣብኡ ስጋብ ንበፅሕ ግን እቲ ዘሳልየና ቀሊል፣ ምክንያቱ ከም ዝበልኮ ብሰንኪ ዛሕሊ፣ ብሰንኪ ቀልጢፍካ ዘይምጥባብ፣ ብሰንኪ ፅሬት ዘይምሕላው ዝመፅእ ሕማማት እዩ። ከምዛ ናብዛ ስእሊ ዘለና ቆልዓ ብሽኮርያ ዝሓመት ቆልዓ ፅፍፍቲ ንእሽተይ ገዛ ጌርካ ካብቶም ካልኦት ፈሊኻ ዘይትኣልየሉ ምክንያት የለን። እቲ ኩሉ ሰብ ሞያ ኣብ ኩለን ሆስፒታላት ደላ ነዚ ኮነ ካልእ ክመልእ ዝኽእል ሰብ እዩ ዘለና። ስለዚ ነዚአን ክንጥቀመለን ይግባእ። ካብቲ ሓደ ኣካል ፅኑዕ ክንክን እዘን ኣለዋ ግዜ ኣርኪብለን ሃገረን ዘገልግላ ዘለዋ ንኣሽቱ ውፉያት ተሓጋገዝቲ ነርስታት እየን። ኣብ ኩሉ ቦታታት ኣለዋ። እቲ ዝዓበየ ዕማም ዝዓምኦ ዘለዋ እሳተን እየን። ስለዚ እቲ ህዝቢ ነዚ ክጥቀመሉ ይግባእ። እዛ ስእሊ እዚኣ ትሪኣ ኣለኻ፣ ካብ ክፍሊ ኣባፅሕን ህፃናትን ዝረኸብክዋ እያ። ኣብ ናቕፋ እቲ ናትና መደቀሲ ይትረፈና እሞ እዞም ቆልዑት ብሰንኪ ሪፈር ምግባር ዘይምኽኣል ናብ ከረን ወይ ነስመራ ምስ ምቃል ይሞቱና ስለ ዘለዉ ከምዚ ክፍሊ የድልየና ተባሂሉ ሚኒስትር ጥዕና ንዑ ተኺልሎም ማለት እዩ። ስለዚ ኣብ ከባቢ ናቕፋ ከምዚ ዓይነት ፀገም ከጋጥም ከሎ ከረን ኣየድልዮም፣ ኣፍዓበት ኣየድልዮም፣ ክሕከሙ ይኽእሉ እዮም ማለት እዩ። ምክንያቱ ቀላል እያ ሽምዓ ናይ ቆልዓ ክተጥፍኣ። ክትዕቅባ ኸዓ ብጣዕሚ ቀሊል እዩ። ንእሽተይ ኢድካ ጌርካ ሽፍን ተቢልካያ ሲ ስጋብ ገዛ ትኣቱ ደጥፍኣ ንፋስ የለን። ንሕሱ ኢልካ ሪኢኻያ ግን ዋላ ከምዛ ናይ ሽምዓ ዝበልካ ተልካ እኳ ክትጠፍእ ትኽእል። ስለዚ እቲ ህዝብና ክፈልጦ ዘለዎ ቀሊል ምሕካሙ፣ ቀላል ጌጋ ኸዓ ካብዚ ዓለም ንዘለኣለም ተፋንዎም ማለት እዩ። ዓብዪ ሕክምና ኣይኮናን ንገብር ዘለና፣ ቀሊል እዩ። ኣየር ትህቦም፣ ኦክስጅን ዝብልዎ ማለት እዩ። ፅሬት ትሕልወሎም ኣብታ ገዛ፣ እታ ኣዲኦም ከም ተጥብዎም ትገብር። ነታ ኣብ ማህፀን ዘላ ነገር ሲ ኣብ ንእሽተይ ገዛ ከተተግብራ ትፈትን። ዓብዪ ስነ ፍልጠት፣ ዓብዪ ፀቕጢ ዘለዎ ነገር ኣይኮነን። ዕድል ጥራይ ክትህቦም ክትክእል ኣለካ። እዚኦም ወርቂ ዝመስሉ ቆልዑታት ብቐሊል ነገር ከተጥፍኦም ኣይግባእን። እዚ ሓደ መዓልቲ ናይ ሎሚ 70 ዓመት ኣቦሓጎይ ኮይኑ ውሑስ ወለዶ ንኤርትራ ደምጻላ። እዛ ትሪኣ ኣለኻ ማሽን ዓባይ ማሽን ኣይኮነትን። ቀላል ከም መጎጎ ተውዒ ነቲ ቆልዓ ነቲ ካብ ማህፀን ወፂኡ ዝሰኣኖ ሙቐት ትዕቅበሉ እያ። ብዙሕ ፃዕሪ የድልዮን። እንተ ፃዓርካሉ እውን ዝግብኦ እዩ። ምክንያቱ ከምቲ ኣንተ ወይ ዝበልኩ እቶም ብካልእ ሕማማት ዝሞቱ ቆልዑ ሕጂ ወጊድናዮም ኢና። ናታቶም ዘይምህላው ነዚኣቶም እኹል ግዜ ክንህቦም ይሕግዘና ኣሎ። ስለዚ እቲ ዓቕሚ ሰብና ናብኡ ትኸይድ። እዚ ኣብ ኩሉ ኤርትራ ዘሎ፣ ኣብ ዓሰብ፣ ኣብ ተሰነይ፣ ኣብ ደቀምሓረ፣ ኣብ ኣቑርደት ዘሎ መእለይ ዕሸላት እዩ። እዚ ኣብ ጢዖ ዘሎ እዩ። ስለዚ ኩለን ትካላት ጥዕና ከምዚኣተን ውፉያት ሓኻይም ኣለወን ዝኣልያለን። ስለዚ ዝኾነ ትካል ጥዕና ነዚኦም ዝኸውን ከምዚኣቶም ቆልዑት ነምፅኣሉ ዕድል ንክሰርሓ ደለዋት እየን። እቲ ህዝቢ ክተሓባበር ክኽእል ኣለዎ። ሓንሳብ ሓንሳብ እንታይ ትደልዩ፣ እንታይ ክንገብረልኩም ክብል ክኽእል ኣለዎ። ከባቢ ምምሕዳር ድዩ፣ ሃማማተአ ድዮም፣ ሃማደአ ድዮም? ምክንያቱ ኣካል ናይቲ ህዝቢ ስለ ዝኾንና ኩሉ ብሚኒስትሪ ጥዕና ጥራይ ዝዕመም ስራሕ ኣይኮነን። ሚኒስትሪ ጥዕና እቲ ባንዴራ ናይ ጥዕና እኮ እንተሓዞ ክልቲኡ ግን ክሻራኽ ክኽእል ኣለዎ። እዚኣቶም ዓበይቲ ኮይኖም ከማና ነቲ ናትና ሞያ መሊኾሞ ነዛ ሃገር ከገልግልዋ ዝግብኡ ህፃናት እዮም። ጥዑያት ግን ክኾኑ ኣለዎም። ዝኾነ ናይ ኣእምሮ ፀገም ከም ዘየጋጥሞም ውሕስቲ ኤርትራ ውሑስ ኣተሓኻኽማ ከነተግብረሎም ክንክእል ኣለና። ኣብዚ ሕጉሳት እዮም። ስለዚ ከማይ ከማኻን ኣባፅሕ ኮይኖም ዓዶም ንኸገልግሉ ዕድል ክንህቦም ክንክእል ኣለና። ኣረ ዶክተር፣ ምናልባት ብፅኑዕ ዝሓመመ ቆልዓ ካብ ሞት ዝሓለፈ ካልእ እንታይ ፀገማት ወይ ሕልኽላኻት ናይ ጥዕና ከጋጥሞ ይኽእል? ሕማም እቲ ዝዓበየ ሳዕቤኑ ኣካላዊ ቃንዛ ሞት ጥራይ ጌርና ኢና ንሪኦ። እሱ ኣይኮነን። ዝሓመመ ሰብ እንተሪኢኻዮ ኣብ ዓብ እንድሕር መፂኻ ኣካላዊ ስቃይ ኣለዎ፣ ስነ ኣእምራዊ ስቃይ ኣለዎ፣ መንፈሳዊ ስቃይ ኣለዎ፣ ስነ ማሕበራዊ ስቃይ ኣለዎ። ክንድዚ ገፊሕ ናይ ሕማም ሳዕቤን። ኣብ ህፃን ከተምፅኦ ከለኻ ስቃዩ ክገልፅ እንተዘይከኣለ፣ ይፅምወኒ ኣሎ እንተዘይበለ፣ የሕዋተይ ናፊቐ እንተዘይበለ፣ ኣብ ሆስፒታል ኣዋርሕ ክድቅስ ከሎ ዓብዪ ዓብዪ ስነ ኣእምራዊ ፅልዋ ሒዙ እዩ ዝዓቢ ዘሎ። ካብ መሳቱ ትምህርቲ ንድሕሪት ትተርፍ ኣሎ። ኣእምሮኡ ክስንክል ከም ምዃኑ ክንፈልጦ ክንክእል ኣለና። ዝኾነ ቆልዓ ክሓምም የብሉን ቅድም ቀዳድም። እንተሓሚሙ ግን እቲ ሳዕቤኑ ብጣዕሚ ዘለኣለማዊ ዝኾነ ስንክልና ስለ ዝኸውን እቲ ህዝቢ ክፈልጦ ዘለዎ ቆልዓ ሓሚሙ ሓውዩ ኣይኮነን፣ ክሓምም የብሉን። ገሊኡ ካብ ዓቕምኻ ንላዕሊ ክኸውን ይኽእል እዩ። ገሊኡ ካብ ትካል ጥዕና ዓቕሚ ክኸውን ይኽእል እዩ። ደቂ ሰባት እቲ ሓደ ሓቂ መወቲ ኢና። ሕክምና እቲ ሓደ ስነ ፍልጠታዊ ሓገዙ ሞት ኣብ ዘይሰዓቱ ከይህሉ እዩ። ሞት ናይ ህፃናት ከዓ 100 ካብ 100 ኣብ ዘይሰዓቱ እዩ። ወዲ 90 ኣቦሓጎይ መይቱ ኣይጽለልን እዩ። ወሊዱ፣ ኣገልጊሉ፣ ኣፍቂሩ፣ ሓብሒቡ ዝሓልፍ ዘሎ እዩ። እዚ ግን ልዕሊ ኣቦሓጎይ ክኸውን ዝኽእል ሓደ ሰብ ኢኻ ትስእን ዘለኻ፣ ከጉሂ ክኽእል ኣለዎ። እምበር ሙት ኢሉ፣ ስቆሊ፣ ስቆሊ፣ ኣይትብከይ ፋጥና፣ ኣይትብከይ ትርሓስ፣ ስቆሊ ኢልካ ዕፍን ዕፍን ኣቢልካ ክኸውን ኣይክእልን እዩ። እቲ ህዝቢ ካብ ዝኾነ ሞት ዕሸል፣ ሞት ህፃን ክመሃር ክኽእል ኣለዎ፣ ክድገም የብሉን። ኣብዚ ትካላት ጥዕና እንታይ ኢና ንገብር? ሓደ ህፃን ክሞት ከሎ ኮፍ ኢልካ ትዝቲ። እንታይ እዩ? እቶም እምበር 20 ቆልዑት ምስ ሞቱ ኮፍ ኢልካ ኣይትዝትን እያ። እቶም 19 ከይሞቱ ከሎ በቲ ሓደ ተሞኪርካ ደው ከተብሎ ክትክእል ኣለካ። ስለዚ ሞት ናይ ህፃናት ቀሊል ጌርና ንሓስቦ፣ ቀሊል ግን ኣይኮነን። ጽቡቕ ዶክተር፣ ምናልባት ሓደገኛ ምልክታት ኣብ ሓደሽቲ ዝተወልዱ ህፃናት እንታይ ኣለዉ? እስከ ዝኾነ ወላዲ ደሻቕሎ ኣሎ፣ ንኣብነት ወዲ 2 ሰሙን ቆልዓ ክስዕል ትሰምዖ፣ ባህ ዘይብለካ ምልክታት ትርእየሉ። ስለዚ ሓደገኛ ምልክታት ኣብ ሓደሽቲ ዝተወልዱ ህፃናት እንታይ እንታይ ክመስል ይኽእል? እቲ ሕማማታት፣ እቲ ምልክታት ንሓደ ንጹር ኣይኮነን። ናይ ዓቢ ሰብ ሰዓል ክትሓምም ከለኻ ትስዕል፣ ተህንጥስ፣ ነፈጥፈጥ ትብል፣ ይቐረጣጥመካ፣ ትረስን። ኣብ ናጽላታት ሓደገኛ ምልክታት ንብሎም ብጣዕሚ ብጣዕሚ ቀለልቲ እዮም ንምልላዮም። ጻዕሪ ዘለዎ ምስትንፋስ ህሎማት። ጽቡቕ ክጠቡ ዝጸንሐ ቆልዓ ክብል ከሎ ንቡር ኣይኮነን። ነዚ ወዓል ሕደር ደይኮነ፣ ሽዓን ሽዓን ቡንካ ገዲፍካ፣ ወራይካ ገዲፍካ ኣብቲ ዝምልከቶ ትካል ጥዕና ክበጽሕ ክእል ኣሎ። ሃንደበት ጡብ ምጥባብ ደው የብል ወይ ደው ተብል። እዚ ሓደገኛ ምልክት እዩ። ነብሱ ይዝሕል። ሓንሳ ሓንሳብ የንፈርፍር። ሕጂ ኣብ ናጽላታት እቲ ምንፍርፋር ከምዚ ኣብ ዓበይቲ ቆልዑት ወይ ኣብ ዓበይቲ ሰባት ንሪኦ ኩሉ ነብሲ ገፍገፍ ክብል ኣይኮነን። ዘኢዱ ጥራይ ከምዚኣ ክትብል ትኽእል እያ። ወይ ሓንሳ ሓንሳብ ከንፈሩ ጥራይ ከምዚኣ ክትብል ትኽእል እያ። ወይ ዓይኑ ዕምት ዕምት ከብል ከሎ። እዚ ንቡር ኣይኮነን። ወይ ካብ ንቡር ንላዕሊ ቀጮጮ ክብል እዩ። ወይ ካብ ንቡር ንላዕሊ ክድቅስ እዩ። ወይ ከዓ ዘይንቡር ኣዳቕሳ፣ ዘይንቡር ቦታታት ክህልዎ እዩ። ወይ ኣጸቢቑ ዘላሓጥሓጥ ኢሉ ድቅስ። ኣዴታት እዚ ኣይጠፈን እዩ። ብእንግሊዝ እንታይ ኣዘራርባ ኣሎ? ኣዴታት ኩሉ ሻብ ሓቂ እየን ዝዛረባ ይበሃል። ምክንያቱ ምስ ደቀን ስለ ዘለዋ ዘይንቡር ክሪኣ ከለዋ ይፈልጣ እየን። እቲ ጸገም ዘሎ ግን ሕክምና ንምኻድ ዝወስድኦ ስጉምቲ ዝድንጉዮ ምድንጓይ እዩ። ስለዚ እቲ ምልክታት ብጣዕሚ ተሓዋወሰ እዩ። ሓንቲ ምልክት እኽልቲ እያ ካብዘን ኣብዚ ዘርዚርናየን ዘለና ሓንቲ ምልክት ትኽእል እያ። ነዚኣ ጎሲኻ እንድሕር ሓሊፍካያ ድሕሪ ሳልስቲ ሕክምና እኳ እንተኸደ እንተሓወየ እዚ ቆልዓ እዚ ቤት ትምህርቲ ክኣቱ ዶ ይኽእል? እዚ ቆልዓ ከም መሳቱ ክጻወት ዝኽእል፣ ክሓስብ ዝኽእል፣ ብዙሕ ነገር ክብድህ ዝኽእል ዶ ይኸውን? ፈጣሪ ጥራይ እዩ ዝፈልጦ። እዚ እቲ ምልክት ኣዝዩ ኣዝዩ ተኣፋፊ ስለ ዝኾነ ምጥባብ ዝኣበየ፣ ነብሱ ዝዘሓለ፣ ቀጨውጨው ዘብዝሐ፣ ካብ መጠን ላዕሊ ድቅስ፣ ዓይኑ ዝበጨወ፣ ኣካላቱ ዝበጨወ ቆልዓ እዚ ሕማም እዩ። ዘንፈርፍር ቆልዓ ሒዝካ ኣብ ገዛ ኮፍ ኣይበሃልን። ከምዚ ከጋጥም ከሎ እቲ ቀዳማይ ሓበሬታ ትረኽቦ ካብ በዓል ሞያ ጥዕና ጥራይ። ጎረቤትካ ኣይኮነ፣ ወዲ ሓወቦኻ ኣይኮነ፣ ካልእ ሞያ ዘለዎ። ብዛዕባ ገዛ እንድሕር ደሊኻ ሚካኤለ ንመሃንዲስ ኢኻ ትሓትት፣ ንዓይ ኣይትሓትተንን ኢኻ። እቲ ንሪኦ ዘለና ጸገም ክበጽሕ ድመጽእ ሰብ ዝምልከቶን ዘይምልከቶን ኣፈዋውሳን ምልክታትን ተዛሪቡ ኸይድ፣ ድሕሪኡ ሓላፍነት ኣይስከም። ኣነ ከም ሓኪም ሕጂ ብቴሌፎን እውን ምስ ኣዴታት ክዛረብ ኣይደልን። እሳ ትሪኦ ምልክትን ኣነ ሕማም ኢለ ዝቆጽሮን ሰማይን ምድርን ጋግ ስለ ዘለዎ፣ እታ ዝበለጸት ኣብ ትካል ጥዕና ክመጽእ ክኽእል ኣለዎ። ወለዲ፣ ኣለይቲ፣ ኣዴታት ነዚ ከም ድኻም ክቆጽሮ የብለን። መገዲ ጥዕናኻ ኣመት ኪድ ኢሉ። ስለዚ ካብ ተራእሚ ንመንደፈራ ከይመጽእ፣ ካብ ተራእሚ ንድዋርባ ከይከይድ፣ ካብ ጉራዕ ንደቀምሓረ ከይመጽእ ኢለ ብቴሌፎን ክውድኦ ኣይከውን ይመጽኣና። ካብ ሓመልማሎ ንኸረን ከይትመጽእ ወይ ካብ ሓጋዝ ንኸረን ከይትድይብ ኣቋራጭ ክትወስድ ኣይከውንን። ብዙሕ እዮም ዝድውሉና፣ ክኸውን ኣይክእልን እዩ። ኣብ ቀረባኻ ትካል ጥዕና ኣሎ፣ በዓል ሞያ ንዑ ዝመልኽ ኣሎ፣ ምስኡ ተላዘብ፣ ይተሓከም። እተን ምልክታት እዚአን ግን ከነጽንዐን ክንክእል ኣለና። እዚ ኩሉ ግን ኣበይ ድኸውን? ኣብ ክንክን ሕርሲ፣ ጥንሲ፣ ድሕሪ ሕርሲ ዘሎ ክንክን፣ እዚ ኩሉ ተማሃራ ኣዴታት ኣለዋ ናብ ፈቐዱ፣ ንዑ ክሰምዐን ክኽእል ኣለዎ እቲ ህዝቢ ማለት እዩ። ዶክተር፣ መደብና ጌና ቀጻሊ እዩ ዘሎ። ንተኸታተልትና ናይ ቴሌፎን ዕድላት ክንከፍት ኢና። ሕጂ ክቡራት ተዓዘብትና፣ ናይ ሎሚ ኣልዒልናዮ ዘለና ዛዕባ፣ ህጻናት ስለምንታይ እዮም ክሳብ ብጽኑዕ ሓሚሞም ኣብ ጽዑቕ ክንክን ሕክምና ዝበጽሑ ንዝብል ኣርእስቲ እዩ ዶክተር ሳምሶን ኣባይ ምሳና ዘሎ። ስለዚ በቲ ናይ ኩሉ ግዜ ቴሌፎናትና 12 24 54 ወይ ድማ 12 24 74 ደዊልኩም ንዶክተር ዘለኩም ሕቶታት ከተቕርቡ ትኽእሉ ኢኹም። ደጊመ እተን ቴሌፎናትና ክሕብር፣ 12 24 54 ወይ ድማ 12 24 74 ደዊልኩም ኣብዚ ኣርእስቲ ዘለኩም ሕቶታት ንዶክተር ከተቕርቡ ትኽእሉ ኢኹም። ገለ ሜላታት ንምጉዳል ሞት ዕሸላትን ናጽላታትን ሓጋዚ ዝበልካዮ ነጥብታት ኣሎ ዶክተር፣ ምናልባት ብዛዕባኡ መግለጺ ክትበና። እታ ዝበለጸት ንዕሸል ክትኣልዮ እንድሕር ኮንካ ኣብ ትካል ጥዕና ብሰብ ሞያ ጥዕና ዝወሃበካ ምኽሪ ምስማዕ እዩ። እሳ ምስ ዘይትሰርሕ ተመሊስካ ንኦም ምውካስ እዩ። ካልእ ኣቋራጭ ካልእ ነገር ከተኳልም እንድሕር ፈቲንካ ጥዕና ኣቋራጭ የብሉን። ኣቋራጭ መገዲ ጥራይ እዩ ዘሎ። ክትሰምዕ ክትክእል ኣለካ። ቀላል እያ፣ ከምቲ ዓንደ ደልኳ ቀላል ኣፈዋውሳ ኣላቶም፣ ቀላል ኣተኣላልያ ኣላቶም። እታ ዝበለጸ ንገብራ ስጉምቲ ብገዛ ግን ሙቐቶም ምዕቃብ፣ ካብ ርስሓት ጉለት ዝመጽእ ጸገማት ምክልኻል፣ ዝኾነ ሰዓል፣ ዝኾነ ሕማም፣ ሕዱር ሕማም ዘለዎ ሰብ ክጽግዖም ዘይምግባር፣ እቲ ድሕሪ ሕርሲ ዝመጽእ ጽምብል ናቱ ኣለዎ። ኣደን ወይ ኣዲኣን ወይ ሓማታን ዕቱብ ምክትታል ኣብቲ ቆልዓ ክህልዎም። መብዛሕትኡ ግዜ ንረኽቦም ገርመካ፣ ጽኑዕ ዝሓሙ ሓንቲ ንፍዕቲ ሓማት ወይ ኣደ እያ ተለልዮ። ካልእ ኣብ ጽምብል እዩ ዘተኩር። ጽምብል ጽቡቕ እዩ፣ ምክንያቱ ነቲ ዝሃበካ በረኸት ተመስግነሉ መገዲ እዩ። እቲ በረኸትካ ግን ክትዝክሮ ክትክእል ኣለካ። ቆልዓ እቲ ሓደ ዓቢ ምልክት ናይ ጥዕና ንብሎ ብሕልፊ ተወልደ ቆልዓ ምሻን እዩ። ሽንቲ ማይ ካብቲ ኣዝዩ ምልክት ናይ ህይወት እዩ። ሓንሳ ሓንሳብ ረስኒ ንርኢ፣ ኣተነፋፍሳ ንርኢ፣ ብዙሕ ምልክታት ክህሉ። ተወልደ ናጽላ ኣብ ከክልተ ሰዓት ኣብ ሰሰለስተ ሰዓት ክሸይን ክኽእል ኣለዎ። ድሕር ድሸይን ኣሎ ህይወት ኣለዎ። ሸይን ድሕር ኣሎ ይጠብሎ ማለት ገሊአን ጡበን ይሕዞ ይስሕቦ ይስሕቦ ናይ ኣለያን ብሕልፊ በኳራት እንድሕር ኮይነን ክመፁ ከለዉ ሆስፒታል ነቒፆም ኩሊቶም ካብ ስራሕ ወፃኢ ክኸውን ፈቲንካ ፈቲንካ ይሞቱ ካብ ሳልስቲ ብራብዕቲ ማለት እዩ። ከምቲ ዓንቶይ ዝበልክዎ ኣብ ሕክምና ክመፁ እንድሕር ኮይኖም ነሕውዮም ኮይኖም ክመፁና ክኽእሉ ኣለዎም። ስለዚ ምጥባብ ምሻን ብጣዕሚ ወሳኒ። ክሸይን ቀልቃል ሓንሳ ሓንሳብ ሳልስቲ ራብዕቲ ክድንጉዩ ይኽእሉ እዮም። ሽንቲ ማይ ግን ዘደንጉ ነገር የብሉን። ኣይሸነን 8 6 7 ሰዓት እዚ ሓደገኛ ምልክት እዩ። ስለዚ ኣላይ ዝበሃል ወላዲ ዝበሃል ነዚ ስጉምቲ እዚ ቀልጢፉ ከለልዮ ክኽእል ኣለዎ። ስለዚ እቲ ሓደገኛታት ምልክታት ንብሎ እዚ እዩ። እንዳንፈርፈረ ክገድፎ እዩ ኣይበሃልን እዩ። ሃለዋቱ እንዳጥፈ ገድፎ እዩ ኣይበሃልን እዩ። እቲ ህዝቢ ከለልዮ ዝግብኦ ነገር እዚ እቲ ዝዓበየ ነገር ማለት እዩ። ኣብ ናይ ህፃናት ሕማማት ቀጻሊ ከም ክትብሎ ዝጸናሕካ ቀልጢፍካ ናብ ማእከል ጥዕና ወይ ናብ ሆስፒታል ዘይምውሳድ እቲ ዝዓበየ ጸገም ዝረኣይ። ነዚ ናይ ዘይምኻድ ባህሊ እዚ ከዓ ዝያዳ ዘትርሮ ወይ ቀጻሊ ከም ዝኸውን ዝገብሮ እቲ ብገዛ ዝግበር ግላዊ ፍወሳታት ወይ ሕክምናታት እዩ። እዚ ከመይ ትሪኦ ዶክተር? እዚ ልምዳዊ ፍወሳ ሓደ ህፃን ደሓን እዩ ኢልካ ባዕልኻ ኣብ ገዛ ትገብሮ፣ ካብ ማይ ምዕጣን ጀሚርካ ካልእ ካልእ ነገራት ቀጺልካ ኣሎ እሞ፣ ብዛዕባኡ ገለ ሓበሬታ ክትበና ቅድሚ ሓንቲ ቴሌፎን ዕድልካ። ሄሎ ሄሎ። ሄሎ። ዶክተራት ኣብ ስቱድዮ ደው ኢልክ ኣለኺ። ብቐጥታ ዶክተር ሳምሶን ሰማዓክ ኣሎ። ሃሎ ሄሎ፣ ሚካኤል ከመይ ኢኩም? ጽቡቕ። እንታይ ክሓትት ደልየ? ሓራይ። ዶክተር? ሓራይ። ኣብ ዓጸቦ ዝኣተወት ቆልዓ ነይራትኒ። ኣብ ሕክምና ክልተ ሰሙን ደቂሰ ነይረ። ሕጂ ሽዑ ግቡእ ክንክን ገይረላ ወፅየ። ሕጂ ግን ኣብ ገዛ ብዙሕ ክንክን እየ ዝገብረላ። ከምዚ ዝኾነ ነገር ክስታይ ከይገብረኒ ይጥንቀቐላ እየ። ይፈርሕ። ሕጂስ እቲ ኣብ ገዛ ትገብሮስ እኹል እዩ፣ እኹል ድዩስ ዋላ ይኸይድ እየ ሕክምና፣ ገለ ተሪኤ ቀልጢፈ እየ ሕክምና ድኸይድ። ግን እቲ ገዛ ትገብሮስ እኹል ድዩ ዋላ ግድን ሕክምና ክኸይድ ኣለኒ? እንታይ ምልክት ኣለዋ ሕጂ? ካብቲ ዓጸቦ ወፂኣ ድያ ኣይወፀትን? ወፂኣ፣ ካብ ዓጸቦ ወፂኣ፣ ጥዕናኣ ኩሉ ሙሉእ እዩ። ዋላ ሓንቲ ጎደሎ የብላን። ግን ከይትምለሲ ፈሪሕኺ ዘለኺ። ንፍዕቲ፣ ትገብርዮ ክንክን ኣብ ገዛ ቀጽልዮ፣ ኣብነት እዩ እዚ። ካልእ ቴሌፎን ክንቅበል። ሄሎ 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 ሄሎ፣ ዶክተራት ኣብ ስቱድዮ። ሄሎ። ኣብ መስመር ኣቲኻ ኣለኻ ዶክተር፣ ሰማዕካ ኣሎ፣ ቀጽል። ሄሎ ሚካኤል፣ ከመይ ኣለኹም? ጽቡቕ ጽቡቕ፣ ቀጽል። ግርማ ይበሃል፣ ካብ ስዊዘርላንድ እየ። ነዚ ትገብርዎ ናይ ዶክተራት ኣብ ስቱድዮ ቀጻሊ ኢና ንከታተሎ፣ ብጣዕሚ ጽቡቕ እዩ። ኣነ እቲ ቆልዓ ኣለኒ ወዲ 4 ዓመት። ሕጂ ክዛረብ ኣይክእልን እዩ። ካልእ ነገራቱ ዝኾነ ደሓን እዩ፣ ግን ምዝራብ ክዛረብ ኣይክእልን እዩ። ኣይጀመረን ዘረባ ስጋብ ሕጂ። ሕጂስ እንታይ ምስማዕ ይኽእል ዶ? ሓበሬታ ትህቡና? ይሰምዕ ዶ? ይሰምዕ ዶ? ያ ያ፣ ይሰምዕ እዩ። ይሰምዕ እዩ፣ ንጹር ሰምዓካ። ዋላ ሕቆ ሂብካ ከሎ ቁሊሕ ይብል ድምፂ ከተስምዖ ከለኻ? እዎ፣ ዝኾነ ኢልካ ክሰምዓካ ክእል እዩ። ከምቲ ብዙሕ ክሳይ ኣይኮነን፣ ግን ይሰምዓካ እዩ። ከምዚ ግበር ወይ ከምዚ ግደፍ ገለ ክትብሎ ከለካ ይሰምዕ እዩ። ክዛረብ ግን ኣይክእልን። ነቲ ድምፂ ከም ዝሰምዖስ ርግፀኛ ኢኹም? እዋ። ኣራይ። ኣብ ግዜ ዕሸልነቱ ሓሚሙ ሆስፒታል ደቂሱ ፈልጥ ወይ ብድሕሪኡ ዝሓመሞ ሕማም ነይርዎ? ኣይፈልጥን። ኖ፣ ኖ፣ ማለት ሲ ሓሚሙስ ሆስፒታል ወሲድክሞ ሲ ተሓኪሙ ዶ ፈልጥ? እቲ ቆልዓ ኣብኡ ስዊዘርላንድ ደሎ ዋላ ኣብ ኤርትራ እዩ ደሎ? ኖ፣ ኖ፣ ኣብዚ እምበር ኣብ ስዊዘርላንድ። ስለዚ ደሎ። ተሓኪሙ ዶ ፈልጥ? ኣብ ግዜ ዕሸልነቱ ወይ ኣብ ዝኾነ ግዜ ሲ ተሓኪሙ ዶ ፈልጥ? ብፅኑዕ ሕማም ሆስፒታል ደቂሱ ዶ ፈልጥ? ኖ፣ ኖ፣ በጀካ በዚ ዝብለካ ነገር ተዘይኮይኑ ኣብ ሕክምና ኣትዩ ዝኾነ ኣቢሉ ኣይፈልጥን እዩ። ሓራይ፣ የቐንየልና። ዶክተር ናባኻ እየ። ናይዞም ክልቲኦም ሕቶታት ቅድም ሕቶ ንምምላስ፣ ዓፀቦ ክንብል ከለና ዋሕዲ ምግቢ ማለት ጥራይ ኣይኮነን። ዓፀቦ ማለት ኣመጋግባ ምኽኣልን ምምላኽን ብዕቱብ ኣብ ሰዓቱን ኣብ ግዜኡን ምግቢ ምሃብ ማለት እዩ። ብሓፂር ኣዘራርባ እምበር፣ ኣደ ስለ ዝሰኣነት ኣይኮነትን። ከምኡ ተዝኾነ ነይሩ ኩሉ ዝሰኣነ ሰብ ኣብ ዓፀቦ ምኣተወ እዩ። ግን ሓንሳብ ሓንሳብ ኣመጋግባ ዘይምፍላጥ ማለት እዩ። ኣብ ሓደ ከባቢ ዘሎ ምግቢ ኩሉ ሻብ ንዑ ጥራይ ምጋብ፣ ደርሆ ዘለዎም ቤተሰብ እንቋቑሖ፣ እንቋቑሖ፣ እንቋቑሖ ጥራይ ትህቦ፣ ከብቲ ሊካ ጸባ፣ ጸባ፣ ጸባ ትህቦ። ሓንሳብ ሓንሳብ ከመይ ዝመሰለ ጸጋ ከም በዓል ፉል ከለካ ፉል ሸጥካ ማንጎ ኮካ ሒዝካ ዓዲ ትምለስ ተኾንካ፣ እዚ ንባዕሉ ሓደ ንቆልዑት ናብ ዓጸቦ ደእትዎም ብሽኮቲ ወዲ ብሽኮቲ፣ ባኒ ወዲ ባኒ ትምግቦም ተኾንካ ጸገም ኣለዎ። ኣብኡ ኣትየ ብዙሕ እኳ ተተይዛረብኩ ህዝብና ከመይ ገይሩ ቆልዓ ከም ዝምገብ ይፈልጥ እዩ። ኣብ ዓጸቦ ዝኣተወ ቆልዓ ሕክምና እንታይ ኢና ንገብረሉ? ከምዚ መኪና ባቴርያ ወዲኣ እሞ ምድፋእ ከድልያ ከሎ ድፍእ ነብላ፣ ምስ ተሰት ደድሕሪኣ ከድካ ኪሎ ሜትር 3 ኪሎ ሜትር ኣይደፋእን ኢኻ። ተሲኣ ኣላ ባዕላ ነብሳ፣ ባትሪኣ እንዳመልአት ክትቅጽል እያ። ከምኡ እዩ። ኣዋርሕ ኣብ ሆስፒታል ምድቃስ ኣየድልየናን እዩ። ገሊኦም ህጻናት ኣብ ዓጸቦ ዝኣትውሉ ዘይተሓከመ፣ ኣብ ውሽጢ ዘሎ ረኽስታት ክህልዎም ይኽእል እዩ። ከም ዓባይ ሰዓል፣ ከም ሕዱር ነድሪ ሳምቡእ ወይ ሕማም ኩሊት ክህልዎም ይኽእል እዩ። እዚ እቶም ሓኻይም ስለ ዝፈልጡ ንዖም ምውካስ ዝበለጸ እዩ። ሓንሳብ ካብ ሕክምና ብዓጸቦ ወጺኡ እንተተመሊሱ ገለ ጸገም ኣለዎ፣ ናብ ሕክምና ምምላስ እዩ። ግን ብምንታይ ናብ ዓጸቦ ኣትዩ ምስቶም ሓኻይም ተላዚብካ ማዕዳ ገብር ኣመጋግባ ክኸውን ይኽእል እዩ። ናይቲ ቆልዓ ናቱ ጸገም ክህሉ ይኽእል እዩ። ስለዚ እዛ ሕጂ ደውለትልና ሓፍትና፣ ቆልዓ ጽቡቕ ኣሎ፣ ከም ማንም ቆልዓ ዓብዮ፣ ባዕልኺ መግብዮ፣ ጽሬቱ ሓልውሉ፣ ክምለስ ኣይክእል። ናይ ምላስ ምልክት ተልዩ ሕክምና ባዕላቶም ክነግሩ እዮም። ናይ ዝሓውና ካብ ስዊዘርላንድ ዝደወለ፣ ናይ ሕክምና፣ ምዝራብ ዘይምኽኣል ብዙሕ እዩ ምኽንያቱ። ካብቲ ሓደ ናይ ሕማም ርእሲ ወይ ናይ ኣንቅጺ ንብሎ ረኽሲ ምስ ዝህሉ፣ ኣብ ግዜ ምውላድ ከምቲ ዓንቶይ ዘልዓልናዮ ምዕፋን እንድሕር ነይሩ፣ እዚ ኩሉ ተደማሚሩ መወዳእታ ኣብ ምስማዕን ኣብ ምዝራብን ጸገም ደምጽእ እዩ። ገሊኡ ኸኣ ጥዑይ ጸኒሑ፣ ከምዚ ሕጂ ኦቲዝም ኢልና ንጽውዖ ማሕበራዊ ርክብ ክገብሩ ዘይክእሉ ቆልዑታት ኣለዉ። ምዝራብ ዘይደልዩ፣ ብዓይኖም ምስ ሰባት ክራኸቡ ዘይክእሉ ኣለዉ። ስለዚ እዚ ምስቶም ኣብኡ ዘለዉ ሓኻይም ተላዚብካ ኣየናይ ዓይነት ሕማም እዩ፣ ከመይ ጌርካ ትፍውሶ ነናቱ መስመር ስለ ዘለዎ፣ ክምዕዶ ዝኽእል። ካብዚ ብማዕዶ ኮንካ እዝን እዝን ክትብል ተዘይተኻእለ፣ ብሕልፊ ሕዱር ሕማም እንተዘይነይርዎ እሞ፣ ካልእ ዳሕራይ ዝመጸ እንተኾይኑ ብዙሕ ምኽንያት ክህልዎ ስለ ዝኽእል፣ ምስቶም ብቐረባ ዘለዉ ሓኻይሙ እንተተላዘበ እዩ እቲ ዝሓሸ። ሕራይ፣ እታ ናተይ ሕቶ ደሓን ከነጽንሓ ኢና፣ ተኸታተልቲ ቀጻሊ ድውሉ ኣለዉ መስለኒ። ሃሎ? ሃሎ? ሄሎ። ሰላም። ሄሎ። ኣየ። ሰላም ዶክተራት። ኣብ መስመር ኣቲኻ ኣለኻ? ኦኬ፣ ኦኬ። ከመይ ውዒልኩም? ኣየ። ብመጀመርታ ነዚ ተዳልዎ ዘለኹም መደብ ምስጋናይ ከሕልፍ እደሊ። ኣራይ። ብምቕጻል ክልተ ሕቶታት ኣለዋኒ ዶክተር ከቕርበን ዝደሊ። እታ ቀዳመይቲ ምስ ቀጻልነት ናይ ዕቤት ማለት ናይ ምንቅስቓስ ቆልዓ ቅድሚ ወሊድ፣ ሓንቲ ኣደ ብቐረባ ግዜ፣ ወሊድ ማለት እዩ ዝተጎደት፣ 2 ሰሙን ናብ ሕክምና ተኣልዩ ነይሩ እቲ ህጻን። ብድሕሪኡ ሕጂ ኣብ 2 ዓመት ገይሩ ኣሎ። ናይ ምንቅስቓስ ኦፖርቹኒቲ ግሮዝ ሲስተም ግን ዳርጋ ከምዚ ድርቕ ዝበለ ኮይኑ እቲ እግሩ ምንቅስቓስ ፕላስ ኢዱ ኸኣ ናይ ምስሓብ ዓይነት መልክዕ እንዳርአየ ይመጽእ ኣሎ። ብዝያዳ ኣብ ሕክምና ከምዚ ቀጻልነቱ ንምክትታል ዝምልከት ሕጂ ምስዚ ናይ ኮቪድ ብዙሕ ኣይቀረበን እሞ እቲ ኦፖርቹኒቲ ወይ ክውሰድ ዝግብኦ ስጉምቲ ክትሕብረኒ ምደለኹ። ካልኣይቲ ድማ ምስ ዳውን ሲንድሮም ዝተተሓሓዘተ ብፍሉይ ንዕኦም ዝወሃብ ሓበሬታ ኣብ ክንክን ማለት እዩ ንጥዕና ብፍሉይ ኣብ ሜድያ ማለት እዩ፣ ገለ እንተዝወሃብ ብዝያዳ ማለት እዩ ጽቡቕ ምዃነ። ፕላስ ንቀጻልነቶም ዕቤቶምን ማለት እዩ ዝምልከት ከኣ ነቲ ኣላሊኦም ንእሽተይ ሓበሬታ ከኣ ተሓሒዝካ ተትህበኒ፣ ደስ ምበለኒ። ኣረ የቐንየልና። ኦኬ፣ ካልኣይቲ ቴሌፎን ለጊባ ኣትያትና ኣላ ዶክተር። ሃሎ። ሄሎ። ሰላም። ሄሎ። ኣየ። ሰላም፣ ከመይ ትውዕሉ? ጽቡቕ ዶክተር ኣብ መስመር ኣሎ፣ ክትሓትዮ እወ፣ ትኽእሊ ኢኺ። ክሓቶ ደልየ ነይረ። ቀጽሊ። ከምዚ ዋርፈሪን፣ ከኒና ንቆልዓ ይጎድኦ ድዩ? ንምንታይ ተዋሂብዎ? ንመጥባሕቲ ናይ ልቢ እንድየ ገይረ ነይረ። እቶም ድሃቡኻ ሓኻይም ንዓይ እዎ። ትርጉም ስለ ዘለዎ ሂቦም ከለዉ ንዕኡ ዝከታተል ሕክምናዊ መስርሕ ኣለዎ። ስለዚ ካብቶም ሓኻይም ኣይትፈለይ። እወ፣ እዚ መድሃኒት እዚ ናይ ልቢ መጥባሕቲ ዝገበረ ቆልዓ ዝወሃብ መድሃኒት እዩ፣ ኣይትሰከፊ። ቴንክ ዩ ዶክተር። ሕራይ፣ ናብዚ ቀዳማይ ሓታቲ። ሕራይ፣ እዛ ዓንተይ ደልዓልናያ እዩ ዝሓውና ከልዕል ጸኒሑ። ቆልዓ ኣብ ግዜ ሕርሲ ጸገም ስለ ዝነበሮ ሕጂ መሓውሩ ደርቕ ኣሎ፣ ምንቅስቃሱ ድሩት ኮይኑ ኣሎ። ንዑ ከይከውን ኢና ሕጂ ኣብ ትካል ጥዕና ክሕረስ ዘለዎ እሞ ምድላው ክግበር ኣለዎ ዝበሃል። ሕጂ ድሕሪ ኣብዚ ተበጺሑ እቲ ሓደ ነዚ የእጋሩ የእዳውን ከም ስርዓት ከም ዝሰርሕ መሓውሩን ምግባር ዘድሊ ምውስዋስ ምሕጋዝ እዩ። እቲ ቤተሰብ ኣብ ገዛ ታተ እንዳበለ የእዳዉ የመሓውሩ ከም ዝዝርግሑ ምግባር እዩ። ከምኡ ተዘይኮይኑ ከዓ ኣብቲ ቀረባ ዘሎ ትካል ጥዕና ከይድካ ግቡእ ናይ ምውስዋስ ወይ ፊዚዮቴራፒ ኢልና ንፅውዖ ትምህርቲ ምውሳድ፣ እተን ኣብኡ ዘለዉ ኣባላት ወይ ዘለዉ ኣባላት ኣርእዮም እግሩ ከም ዝንቀሳቐስ እሞ ነብሱ ክኢሉ ሓግዙ ንዘይብሉ ዓይነት ህይወት ንክመርሕ ክግበር ክኽእል ኣሎ። እቲ ዋና ሕጂ ናይ ሎም መዓልታ ዛዕባና እሱ ከምዚ ዓይነት ቆልዑት ንኸይጋጥሙ ኢና ክንከላኸል ዘለና። ምስ ኣጋጠመ ዋላ ኣብቲ ስልጡን ዓለም ትገብሮ ነገር ብጣዕሚ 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 ድሩት እዩ። ምክንያቱ ኣእምሮ ዝግብኦ ኦክሲጅን ምስ ዝእን ነዚ ኩሉ መሓውርና ክንቀሳቅስ ዝኽእል መትንታት ምስ ደኸመ ወይ ምስ ሞተ ድሕሪኡ ከተንቀሳቅሶ ኣይትኽእልን። ስለዚ ኣንቀሳቃሲ ኣካል ምስ ሰኣነ ይጫባጥ። ብኡ ምክንያት ነዞም ኩሎም ቆልዑት ዘይንቡር ዓይነት ኣቃውማ ዘለዎም፣ ምክንያቱ እቲ ጨዋዳታቶም ገሊኡ ኣጸቢቑ ተመጢጡ ኣሎ፣ ገሊኡ ኣጸቢቑ ተጨቢጡ ኣሎ። ካብኡ ንምውፃእ ታደላ ስጉምቲ ኣብ ትካል ጥዕና ምሕራስ፣ ንትካል ጥዕናታት ግቡእ ኣብ ጥቕሚ ከነውዕለን ክንክእል ኣለና። ካልእ ዳውን ሲንድሮም ዝምልከት ኣብ ኩሉ ሆስፒታላት ሓበሬታ ዝህቡ ሓኻይም መሊኦም ኣለዉ። ስለዚ ምስኦም ምልዛብ የድሊ እዩ። ከምዚ ከማና ኣብ ዶክተራት ስቱድዮ መፂና ንዛረብ ሰባት ጥራይ ኣይኮንና ንፈልጥ። ከምዚ ምስል ኣሎ፣ ደርሆሲ ካብቲ ዓንዳፍ ንላዕሊ እቲ ሰዓት ክንደይ ከም ምዃኑ ትፈልጥ እያ፣ ነቲ ምንቃው ግን ነቲ ዓንዳፍ ትገድፈሉ እሳ ስርሓ ትገብር። ስለዚ ኣብ ኩሉ ትካል ጥዕና ኤርትራ ነዚ ዝመልኩ ንፉዓት ሓኻይም ኣለዉ፣ ምስኦም ምልዛብ ከድሊ እዩ። ብገፊሑ ግን ዳውን ሲንድሮም ዘለዎ ቆልዓ ካብቶም ሓደ በረኸት ንገዝኦም እዮም ዝበሃሉ ክፍኣት ዘይፈልጡ ቆልዑት እዮም። ግን ምስኡ ተተሓሒዙ ዘለዎም ጸገማት ኣሎ። እቲ ደዓበየ ናይ ሕማም ልቢ ኣለዎም። ስለዚ ቀልጢፍካ ከይድካ ሕማም ልቢ ከም ዘለዎምን ከም ዘይብሎምን ምፍላጥ ከድሊ እዩ። ካልኣይ ንኣካላትና ክንቀሳቐስ ዝግባእ ጽቡቕ ነዝዒ ኣሎ። ታይሮይድ ሆርሞን ንብሎ ብእንግሊዛዊ ጸዋውዓ፣ እሱ ነብሲ ንክስስን ጽቡቕ ንክኸውን። እዚኣቶም ብተዛማዲ ዳውን ሲንድሮም ዘለዎም ቆልዑት ዋሕዲ ናቱ ኣለዎ። ዋሕዲ ናቱ ተልዎ ኣብቲ ልዕሊ ዳውን ሲንድሮም ነቲ ምዕባሎም የደስክሎ። ስለዚ ናይዚ ዋሕዲ ከም ዘየሎ ምርግጋጽ እንተልዩን ከኒና ኣለዎ። ዓቢ ነገር ኣይኮነን። ብቐሊል ትፈልጠሉ ምክንያት ድርቀት ይሕዞም፣ ከብዶም ምንፋሕ፣ እግሪ ቀልጢፎም ኣይተኽሉን፣ ይድንግዩ። እዚ ኣብ ከምኦም ጥራይ ዘይኮነ ኣብ ኩሎም ቆልዑት ምድንጓይ ናይ እግሪ ምትካል ክህሉ ከሎ ሰብ እታ ዝበለጸት ምኽረይ ናብ ትካል ጥዕና ምኻድ እዩ። ስለዚ ዳውን ሲንድሮም ብሓጺሩ እዚ ይመስል ክንክኑ። ናብቲ ልምዳዊ ኣፈዋውሳ ይጸቅጥ ሓደ ስድራ ቤት ቅድሚ ናብ ሆስፒታል ምኻዱ። ስለዚ ብዛዕባኡ ክንዛረብ ኢና። ግዜ እውን ስለ ዘለና ደሓን ዶክተር ክበካያሳ ቴሌፎን ዕድል ክህብ። ሄሎ። ሄሎ፣ ዶክተራት ኣብ ስቱድዮ። ሰላም። ከመይ ውዒልኩም? ከመይ ውዒልኪ? ቀጽሊ፣ ዶክተር ሰማዓኪ ስለ ዘሎ ብቐጥታ ክትሓትዮ ትኽእሊ ኢኽን ዶክተር። እንታይ ደ ክብል ደልየ? ኣብዚ ናይ ብዛዕባ ናይ መወለዳን እንዲ ክትገልዕ ጸኒሕኪ? እወ። እዚ ኣብዚ ናይ መወከሲ MCH ናይ ባጽዕሲ ብጣዕሚ ክሳይ ኣለዎ። ኮምፒተር መርኣዪ የብሉ፣ ኣበይ በጺሑ ዝኾነ ነገር ቆልዓ ምክትታል ወላ ሓንቲ የለን። ኣነ ቅድሚ ክልተ ሰሙንሲ ከምኡ ሓሪሰ ነይረ ኣብኡ። ሕጂ ብሰንኪ መርኣዪ ኮምፒተር፣ ብሰንኪ እቲ መዐቀኒ ዝኾነ ነገርሲ ቆልዓ ተጎዲኡኒ። ሕጂ ዝኾነ ነገርሲ ኣረኣእያ ክግበር ኣለዎ በሃሊት እየ። ሕራይ፣ የቐንየልና። ርእይቶ እያ ናይ እዛ ሓፍትና። ከም ኣጋጣሚ ኣብዚ ቀረባ ግዜ ባጽዕ ገይሸ ነይረ። ኣብ ባጽዕ ትቕመጥ ተኾይና፣ እቶም ዝረኣኽዎም ሓኻይም ህዝቢ ባጽዕ ዕድለኛታት እዮም ክብል እኽእል እየ። ሓንሳ ሓንሳብ ሞት ከጋጥም ከሎ ኮምፒተር ስለ ዘይነበረ፣ ካልእ ስለ ዘይነበረ ኢልካ ከተማኽኒ ይኽእል ይኸውን። ብዙሕ ጠንቅታት ኣለዎ። ዋላ ንዓና ኣብ ውሽጢ ሆስፒታል ጸና ሃንደበት ሕርሲ ክጅምር ከሎ ዝሞቱ ህጻናት ኣለዉ። እዚ ሓንሳ ሓንሳብ ንተፈጥሮን ንእግዚኣብሔርን ትገድፎ ኣለካ እምበር፣ ኣነ ዝፈልጦ ሓበሬታ ኣብ ባጽዕ እኹል ኮምፒተራት መእለይ ኣለዎም። ካብኡ ወጻኢ ኣንኮራ፣ ንበዓል ፎሮ፣ ንበዓል እምበረሚ እንዳኸዱ ዝሕክሙ ውፉያት ኣለዉ። ከም ሓበሬታ ኸኣ እቲ ህዝቢ ባጽዕ ዝፈልጦ ኮይኑ እዩ። ክልተ ካብ ኩሉ ከተማ ወፃኢ ክልተ መእለይ ዕሸላት ኣለዎም፣ ሓደ ፅኑዕ መከናኸኒ ህፃናት ኣለዎም። ስለዚ ህዝቢ ባፅዕ ነዚ ኣገልግሎት ብፅቡቕ ክጥቀመሉ ግባእ። ምስ ሓኪም ምልዛብ ከድሊ እምበር ጠንቁ ኮምፒውተር ዘይምግባር ኣይኮን። ኮምፒውተር ጌርካ እንታይ ሕማም ኣሎ እንታይ ስጉምቲ ምውሳድ እምበር 90% ህዝቢ ብዘይ ኮምፒውተር እዩ ዝሓርስ ዘሎ ሙሉእ ዓለም። ኮምፒውተር ግን ቀልጢፉ ብዙሕ ሓበሬታት ይሕብረካ። ዳርጋ ኩለን ትካላት ጥዕና ኣለዎ። ስለዚ እቲ ሓኪም ስለ ዘየድሊ ኣይገበሮን። ኣብ ሕርሲ ከዓ 100% ቃል ንኣትወሉ ነገር የለን። ብተዛማዲ ኣብ ትካል ጥዕና ምሕራስ፣ ኣብ ትካል ጥዕና 100 ኣዴታት ሓሪሰን ካብኣቶም 95 እንድሕር ሓሪሰን ፅቡቕ ተገላጊለን። ኣብ ገዛ 100 ሓሪሰን 50 እንድሕር ድሞትዎን ኮይነን ፅቡቕ ኣይኮን። ስለዚ ኩሉ ሻብ ተዛማዲ እዩ። ብእግርኻ ካብዘን መንደፈራ ክትከይድ ትኽእል ኢኻ፣ 3 ሰዓት ክወስደልካ ክእል እዩ። መኪና ክትከይድ ከለኻ ብ4 ደቂቕ ክትኣቱ ኢኻ፣ ዓይና ይሓይሽ። ስለዚ ብብዙሕ ኣማራፂኡ ኣብ ትካል ጥዕና ምሕራስ ስለ ዝበልፅ ኣብኡ ክንፀቅጥ ክንክእል ኣለና። እቲ በዓል ሞያ እዩ ግን እንታይ ይግበር እንታይ ይግበርን ዘለሊ። ናብታ ዘንቀልክዋ ሕቶ ክንብል። ኣራይ። 90% ናይዚ ኩሉ ናብ ፅኑዕ ናብ ሕማቕ ኩነታት ዝበፅሑ ቆልዑት ኣብ ገዛ ዝግበር ምድንጓይን ግጉይ መረዳእታን ኣፈዋውሳን ህፃናትን ናተይ ተመክሮ ኣብ ኩሉ ቦታታት ተሰነይ ሕጂ ሓኻይም ክነግሩ እንከለዉ እቲ ዓበየ ንህፃናት ፀገም ደእትዎም ደሎ ኣብ ካልኣይ ሰሙኖም ኣብ ሳልሳይ ሰሙኖም ዓንቀር ምኽላእ ባህላዊ ወይ ልምዳዊ፣ ልምዳዊ እኮ ሓይሽ ባህላዊ ክትብሎ ከብድ እዩ። ባህሊ ኣይኮነን እዚ ልምዲ እዩ። ልምዳዊ ኣፈዋውሳታት ካብቲ ኣብ ሆስፒታላት ንሪኦ ጠንቂ ሞት ቀዳማይ እሱ እዩ። ነቲ ሕማም ብግቡእ መገዲ ተረዲእኻ ናትካ ስጉምቲ ክትወስድ ናይ ሎሚ 100 200 ዓመት ዝነበረ ፈወሳ ከተምፅእ ዘሎ ጌጋ። ካብቲ ሓደ ናይ ባህላዊ ፈወሳ ጌጋ ምድንጓይ። ምድንጓይ ኣብ ቆልዓን ምድንጓይ ናብ ዓቢ ቀሊል ኣይኮነን። ምድማይ ቁሩብ መጠን ደም እዩ ዘለዎም። ንዓ እንድሕር ኣድሚኻያ ብሕልፊ በላሕቲ ነገር ተሓወሶ ነገር ትጥቀም እንድሕር ኮንካ መሓጎማ፣ ምትላሕ፣ ምጭንዳሕ እንድሕር ጌርካ እታ ደላቶም ደም ከተፍሳ ኢኻ ክሞቱ እዮም። ካልእ ረኽሲ ክኣቱ እዩ በቲ ደቁሰልካዮ ኣካል። ሳልሳይ ትድንጉ ኣለኻ። ራብዓይ ስቓይ ኣለዎ። ሓሙሻይ እቲ ስነ ኣእምራዊ ፀቕጢ ንዘለኣለም ኣብቲ ቆልዓ ዝነብር እዩ። ብዙሕ ስእልታት ክንርኢ ንኽእል። ኣማራፂ የብለን ነዚ ስእሊ እዚ ከርኢ ክእል ኣለዎ ንህዝብና። ምክንያቱ ብብዙሕ ነገር ተዓዊትና ከነብቅዕ ኣብ ጌጋ ኣተሓሳስባ ተደረኸ ነገር ኩሉ ሰብ ደው ከብሎ ክእል ኣሎ። ብሕልፊ ኣዴታት እቲ ዓበየ ትሕትና ትመልኦ ልመና ለበዋ እንድዛረብ ሓማትን ኣደን ኢድክን ካብዞም ቆልዑት ኣክባ። ንዓይ እዚ ቅሉዕ ተፃብኦ እዩ። ወይ በዚ ናይ እዞም ደቂ ከተማ ዘረባ ምልኻፍ እዩ ድበሃል። ትርጉሙ ከይፈለጥካዮ ንምንታይ ኣምሊሱ ከይፈለጥካ ናብ ዓንቀር ምብታኽ ኣባላት ሕክምና ከይተረፉ ዝገብርዎ ነገር እዩ። ምክንያቱ እቲ ፀቕጢ ኣብ ገዛ ደሎ ከቢድ እዩ። እዚ ክንገድፎ ንክእል ኣለና። ዓንቀር ዘየድሊ እንተዝኸውን ነይሩ እቲ ብሩኽ ፈጣሪስ ኣይምፈጠሮን። ገና ናይ ጃፓን ናይ ቻይና መካይን ምስራሕ ዘይመለኽና ሰባት ነቲ ዘለኣለማዊ ፈጣሪ ዝሰርሖ ኣካል ከተተዓራርዮ ክትቆራርፆ ፍትሒ ኣይኮነን። ቀደምስ መሲልና ትካል ጥዕና ኣይነበረን፣ ረሓቀ ነይርዎ። ዓንቀር ናታ ግቡእ ቦታ ኣሎ፣ ክትትንከፍ የብላን። ምኽንሻብ ጓል ኣንስተይቲ ውጉድ እዩ፣ ነውሪ እዩ፣ ንርኢ ግን ኣለና። ወዲ ተባዕታይ ክኽንሸብ ተኾይኑ ኣብ ግቡእ ቦትኡ ኣብ ትካል ጥዕና ዳርጋ ሙሉእ ኤርትራ ክኽንሸብ ይከኣል እዩ፣ ፀገም የብሉን። ንዕኡ ከንሺብካ ኣብ ሞት ዝበፅሑ ቆልዑት ኣለዉ። ሓናት ከይኮነ ሓናት መሲልካ ዘየድሊ ነገር ምቕማስ ኣሎ። ውፅኣት ክሓሙ ከሎ በርበረ ፀሊም ምስታይ ኣሎ። ኣይ ብእግሪ ኣይከዱን ኢልካ ምትላሕ ኣሎ፣ ከተባራብሮም ያኢ ዓይነት ከውፅኣሎም ኢደ ሰብ ሒዞ። ካብዚ ዓይነት ኣተሓሳስባ ክንወፅእ ክንክእል ኣለና። ምክንያቱ ኣብ ፍሉይ ዓለም ኢና ዘለና ሕጂ። ንድሕሪት ተመሊስካ ትወስዶ ስጉምቲ ክተርፍ ክኽእል ኣለዎ። ስለዚ እቲ ዓበየ ፀገም ምድንጓይን ኣብ ሕማም ዘለካ መረዳእታ ክተርፍ ክኽእል ኣለዎ። ዝኾነ ምልክት ኣብ ህፃናት ምስ ዝረአ ነቲ ዝምልከቶ በዓል ሞያ ከድካ ተርፎ። በዚ ክላበዎ ዝደሊ ኣነ ብዓብዩ እዝን እዝን እኳ ተብልና ብዙሓት እዮም ኣብ ስእሊ ክንሪኦም ንኽእል ኢና። እቲ ከባቢ ዘሎ ምምሕዳር፣ ሃማማተአ፣ ሃማደአ፣ ጉጅለ ህግደፍ ነዚ ነገር ዓገብ ክብል ከሎ ንሕና ኣብ ሆስፒታል ዘለና ሓኻይም ዓቕምና ድሩት እዩ። ነቲ ዝመፀ ንሕክም ከጋጥም ከሎ ምሕባር እዩ። ኣብ ገሊኡ ከተማታት ሲ ብቃልዕ ኣብ ገበላ ሰሪሖም ዳስ ሰሪሖም ቀዳም ቀዳም ዓንቀር ክበትኩ ትሪኦም ሰባት ኩሉ ሰብ ስቕ ኢሉ ይሪኦም። እዚ ፀገም ኣሎ ማለት እዩ። ካብ ቆልዑት ተፃባኣይ ዝኾነ ልምዳዊ ፍወሳ ክተርፍ ክኽእል ኣለዎ፣ ውሑስ ወለዶ ንክህልወና። ብዙሕ ፅቡቕ ባህላዊ ፍወሳ ኣለና፣ ንዑ ንዓቅብ። ብዙሕ ፍቕርን ማሕበራዊ ናብራን ዘደንፍዕ ፍቕርን በረኸትን ዘሰስን ኣብ መንጎ ህዝብና ኣሎ። ኣዴታትና ኣብዚ ተን ዓበይቲ ተዋሳእቲ እየን። ኣብ ካልእ ጌጋ ግን ኢደን ክእርንባ ክኽእላ ኣለወን። ኣነ ክደግሞ እየ እንደገና። ምክንያቱ ኣብ መንደፈራ ሆስፒታል ዳርጋ 60% ጠንቂ ናይ ሞት ባህላዊ ፍወሳ እዩ። ዘየድሊ ነገር ተቕምሶ፣ ተብልዖ፣ ጣሕመሽመሽ ትብል ኣይክኸውንን እዩ። ትካል ጥዕና ይመጻእ፣ ሓኪም ይርኣዮ፣ ውሳኔ ይውስን። ዳሕራይ ናብ ካልእ ትኣቱ ኢኻ። ዳሕራይ መንፈሳዊ ዝኸውን፣ ባህላዊ ዝኸውን ሕክምና ኣሎ እቲ ህዝቢ ናቱ ዝብሎ። ካብኡ ወፃኢ ግን ክልቲኡ ጎኒ ጎኒ ክኸይድ ይኽእል እዩ። ሕክምና ኺድ፣ ሓኪም ዝብለካ ስማዕ፣ ሃይማኖትካ ዝፈቕደልካ ከዓ ዘይፃባእ ዘይጎድእ ምስ ዝኸውን ኢድካ ኣንቢርካ ንሓደ ሰብ መንፈሳዊ ጸሎት ክትገብር ደባእስ ኣይኮነን። እዚ ነይሩ ኢልካ እዚ ከተብልዕ ግን ጸገም እዩ። ብሕልፊ ሞያኹም ዘይኮኑ ሰባት ርእይቶ ኣይትሃቡ። ብታ ልዕሊ ኣደ፣ ኣብቲ ልዕሊ ወላዲ ኪድ እንዶ ሕክምና ንዑ ስማዕ። መብዛሕትኡ ጸገም ይተሓላለኽ ነገራት። ስለዚ ሓደራ ክብሎ ዝደሊ ነዞም ብሩኻት ቆልዑት ውሕስቲ ዓዲ ብልጽግቲ ኤርትራ ንሓልም ድሕር ኮይና እዚ ሕልሚ ናይ ሓባር እዩ። ካብቲ ሓደ ነዚ ሕልምና ደጸልምቶ ስንኩላት ቆልዑት ምፍጣር እዩ። ነዚ እቲ ህዝቢ ነዚ ብዕቱብ ክሪኦ ክእል ኣለዎ። ንኤርትራ ይሓልየ ዝብል ሰብ ኣብዚ እጃሙ ከበርክት ክኽእል ክላቦ ይደሊ ማለት እዩ። ስለዚ ብዙሕ ዓይነት ኢና ንርኢ ዘለና ምጽባእ ኣብ ቆልዑት ክተርፍ ክኽእል ኣለዎ። ምናልባት ኣኽሪርካ ካብ ተዛረብካዮ ነጥብታት እዩ። ገሊኡ እቲ ስእልታት የሰክፍ እዩ፣ ግን ኣማራጺ እውን የብለይን ክንሪኦ ኣለና ስለ ዝተባሃልና ገለ ገለ ስእልታት ክትገልጸልና ኢኻ። ንኣብነት ካብ ቁጽሪ 23 ጀምራ። ኦኬ፣ 23 ክኸይድ እዚኣ። ትሕቲያ። ኤግዛክት። እዛ 27 እዚኣ? 27። ኣራይ፣ ኣራይ ዶክተር። ጌጋ ብቐሊል እዩ ዝጅምር። ዓገብ ተዘልካዮ እንዳ ዓበየ፣ እንዳ ዓበየ ድኸይድ። እዞም ክልተ ቆልዑት ትሪኦም ኣላ፣ ሆስፒታል ከለዉ ኣብ ቅድሚ ዓይንና፣ እታ ሓንቲ ስዋ ተስትዮ ኣላ፣ እታ ሓንቲ ቡን ተስትዮ ኣላ። እዚ እንድሕር ቀጺሉ ካልእ ጌጋ ከም ትገብር ፍሉጥ እዩ። ርዱእ እዩ። እንቋቑሖ ክሰርቕ ከሎ ዘይኣረምካዮ ቆልዓ፣ ብዕራይ ሰሪቑ እንድሕር መጺእካ ወይ መኪና ፈቲሑ እንድሕር ሰሪቑ ክገርመካ የብሉን። ምኽንያቱ ብኣግኡ ዓገብ ኣይተባህለን። ሕጂ እቲ ዋና ዝዛረቡ ዘለዉ እቲ ህዝቢ ነንሕድሕዱ ዓገብ ክብል ከሎ ሓኪም ኣይኮነን ጥራይ ዝዛረብ ዝመሎ። ሓንሳ ሓንሳብ ሓኻይም ሽምና ይኸፍእ። ዓገብ ክትብል ግቡእ እዩ። ሓንቲ ሓራስ ደንጉያ ምስ ትመጽእ እሞ ቆልዓ ኣብ ሓደጋ ከተእትዎ ከላ እንተ ተዛረብክዋ ሓልየላ እየ። ከምቲ ዓንተ ኢሉ ሓደ ትራፊክ ኣብ መገዲ ዘይከደ ኣዘዋውራ ክርኢ ከሎ ንድሕነትካ ግደፍ እንተበለካ፣ ዋይ ትራፊክ ሲ ክጭክን ኣይትብሎን ኢኻ። ከምኡ እዩ፣ ንቋየቕ ነዕገርግር። ምኽንያቱ እቲ ንሪኦ ነገር ስለ ዘሕዝነና እዩ። ስለዚ ካብዚ ይጅምር፣ እዚታት ክተርፍ ክኽእል ኣለዎ። ኔክስት። እቲ ድቐለለ ስጉምቲ ንወስዶ ስታት እዩ። ኣብ ርእሱ ቁስሊ ወፂዎ ኢልካ ይጅፋዕ፣ ዝተፈላለዩ ዓይነት ቆፅሊ ገብር፣ ትለኽዮ፣ ፅግዒ ሒዝዎ ኢልካ እሱ ምስ ዝገድድ ዳሕራይ ነዚ ቆልዓ ትሪኦ ኣብ ገፁ ተውሳስ ወፂኦ ተባሂሉ ተለኸየ፣ ተን ገፁ ብበሰላ ዓይኑ ከም ዘይከፍት እዩ ኮይኑ እዚ ቆልዓ እዚ ማለት እዩ። እዚ ዓንቀር ምኽላእ እዩ። ትሪኦ ኣለኻ እቲ ደሚዩ እቲ ቆልዓ መይቱ፣ እዚ ረኽሲ ጋጢምዎ ተዓቢሱ ኪክ ኪክ ምስ በለ እዮም ምሸት ንሆስፒታል ኣምፂኦሞ ማለት እዩ። እንታይ ኣድለየ እዚ ሞይቱ እዚ ቆልዓ? እቲ ላዕሊ ዘሎ ቆልዓ መይቱ። እዚ ቆልዑት ፍሑፍሑ ክብሉ ከለዉ ንእሽተይ ነገር ኣብ ኣፎም ስለ እትሎ ኢዶም ከይተረፈ ውፅኣት ጨረቀ ጨረቀ ብሉ እዮም። እዚ ቀሊል እዩ፣ ፅሬቶም ምሕላው ጥራይ። ነዚ ንኸተሐዊ ኢልካ ግን ትትኩሶ፣ ምኽንያቱ ኢዱ ቁስሊ ተኾይና እታ ኣፉ ኢዱ ስለ ዘይእቱ እታ ውፅኣት ክትሓዊ ትንዶ። ሓንሳ ሓንሳብ ኣብ ገዛ ትኳን ቁንጭት ሌካስ ሓዊ ከተንድዶ ፅቡቕ እዩ፣ ይፍታሕ እዩ። ግን ቀላል ፍሊት ከ ኣለካ። ስለዚ ናብ ዝለዓለ ዝነሃረ ደኽይድ ነገር የብልካ። ነዚ ቀሊል እዩ። ኢዱ ሕፀቦ፣ ሆስፒታል ይሕከም፣ መድሃኒት ህቡኻ። ናይ ቆልዑት ሕክምና ብጣዕሚ ድቐለለ እዩ። ሓንሳ ሓንሳብ ይውይቡ እዮም ቆልዑት። ቀሊል ወይቦ ኤ ንብሎ፣ ምስ ናይ ዓበይቲ ወይቦ ሲ ደይ ተሓሓዝ፣ ዓይንኻ ከወይብ ዝኽእል ቀሊል ከም ብእኽለ ማይ ዝመሓላለፍ ዓይነት ወይቦ እዩ። ሓዋያ እዩ። ንዑ ክሪኢ ከለዉ ወለዲ ይብህርሩ እሞ ዓበይቲ ክወስድዎ ዘይግባእ ተጀፍዐ መድሃኒታት ወሲዶም እዚ ቆልዓ እዚ ዳርጋ እቲ ላዕለዋይ ተዘይኮይኑ እቶም ክልተ ታሕቲ ዘለዉ ብሞት ተፈልዮም እዮም። እቲ ሓደ ጸሊም ከብዱ ካብ ጥቕሚ ወፃኢ ኮይኑ ኣብ ከተማታት እዩ ዝደሕዝነካ። እዚ ምኽንሻብ ደቂ ተባዕትዮ እዩ። ብግቡእ ተዘይከንሽብካዮ እዚኦም ኣርባዕቲኦም ትሪኦም ዘለኻ ብሂወት የለዉ። እዚ እቲ ህዝብና ዝገብሮ ዘሎ ኣማራፂ የብልናን ከነሪኦ ክንክእል ኣለና። ምኽንያቱ ዓበይቲ ሰባት እዮም ድኸንሽብዎም፣ ዓይኖም ዝደኸመ እዩ፣ ብታህዋኽ እዮም ክቆርፅዎ ዝፍትኑ። ከንሽቦሞም ከዓ ምኻድ ጥራይ። ሓንሳ ሓንሳብ ኩሕሊ ገብርሉ፣ ሓንሳ ሓንሳብ ፀለሎ ገብርሉ፣ ደም ደው ክብል ትፍትን። ኣብ ሆስፒታል ግን ነዚ ዝመልኽ ነገር ኣሎ። መርፍእ ትወግኦም ኢኻ፣ ደረግእ ደም፣ ደም ኣይደሚኻን እዮም፣ ኣይሞቱን እዮም። ስለዚ እቲ ህዝቢ ካብዚ ቁጠብ ኣለዎ። ክሽቦ ደቂ ኣንስትዮ ኣማድአ ደኺመናሉ፣ መንግስቲ ደኺሙሉ፣ ሚኒስትሪ ጥዕና ፅዒትሉ ኣብ ፅቡቅ ኩነታት ኣለና። ሓሊፉ ሓሊፉ ግን የጋጥም ኣሎ። ስለዚ ህዝቢ ዕቱብ ምክትታል ክገብር ክኽእል ኣለዎ። እግሪ ተኸሉን ኢልካ ቆልዑት ተተሊሕኻ ዘየድሊ ግኡዝ ነገር ኣብ ውሽጢ ነብሶም ከተእትወሎም ከለኻ ኣደዳ ስንክልናን ነባሪ ሕማምን እዮም ክኾኑ። ስለዚ ሰብ ካብዚ ክጥንቀቕ ክኽእል ኣለዎ። መትኮሳ እዩ እዚ። እግሪ ተኸለን፣ ቃንዛ ቅንዞ ከሎ ኣብ ዓበይቲ ብዙሕ ንሪኦም ኢና። ኣነ ሓንሳ ሓንሳብ ዓብ ሰብ ባዕሉ ረድዩ ስለ ድደልዮ ስለ ድገብሮ ብዙሕ ኣይስከፍኒ። ግደፉኒ ይቕንዞ ኣሎ ክብል መሰሉ እዩ። ቆልዓ ግን መብዛሕትኡ ቆልዓ ዝመውት ኣብ ሕቑፊ ኣዲኡ እዩ። ኣዲኡ ሒዛ እያ ኣብ ስቓይ ተእትዎ፣ ዓባዩ ሒዛ እያ ንጓል ኣንስተይቲ ተኸንሽባ። እዚ ክተርፍ ክኽእል ኣለዎ። እዚ ሕጂ ሕምብርቱ ኣይወደቐትን ተባሂሉ እታ ስእሊ ትሪኣ ተላ እታ ታሕተወይቲ ደላ ሕምብርቲ ደንጉያትና ኢለን ብዙሕ ነገር ለኻኽየን እታ ሕምብርቲ ከም ትወድቅ ገይረና እቲ ቆልዓ ከዓ መይቱ ማለት እዩ። ስለዚ ሓንሳ ሓንሳብ ፀገም ክህሉ ከሎ ምሕታት ንበዓል ሞያ እሳ ደጋጊመ ዝዛረባ። ስለዚ መትኮሳ ኣየድሊ፣ ናይ መትኮሳ ግዜ ሓሊፉ እዩ። ልክዕ ከምዚ ናይ በቅልን ናይ ብእግርኻ ምኻድ ግዜ ዝሓለፎ ክኸውን ኣይክእልን እዩ። ደብዳቤ እኳ ተሪፉ ኣሎ። ኖ፣ ኖ፣ ሕጂ ናብ ማሕጎማ ክንኣቱ። ስለዚ ኣብ ፈቐዶ ገጠራዊ ኤርትራ ዘለኽን ኣዴታተይ ስምዓና በጃኽን። ቀሊል ነገር ፀሓይ ብርሃን ንቆልዑት ወሳኒ እዩ። ካብ ምስንካል ዘድሕኖም ብነፃ ስለ ዝነረኸባ እዛ ፀሓይ እዚኣ ትነዓቕ ኣይኮነትን። ክዳን ሸፋፊንካ ካብ ገዛ ከም ዘይወፁ ቁሪ ኣለዎ እንዳበልካ የእጋሮም ስጋብ ዝጥወ ፀሓይ ብርሃን ከይረኸቡ ይዓብዩ። እዚ ሕጂ ብዓቢ መጥባሕቲ ክዕረ ዝኽእል ዝዕረ ኣይኮነን። እዚ እቲ ሓደ እግሩ ተጠዊሩ እምበር መዓት እዮም ኣብ ብዙሕ ፀገማት ዝኣትዉ። ስለዚ እቲ ሆስፒታል ዘለዎ ፀገም ኣለና። ስለዚ ከምዚኣቶም ውሑሳት ዝኾኑ መፃኢና ውሑስ ዝገብሩ ብሩሃትን ቆልዑት ክንፈጥር እንድሕር ኮይና፣ እታ ቅድም ቀዳድም ኣብ ቆልዑ ዘለና ርእይቶ ክዕረ ክእል ኣለዎ። ኣብ መዓብላ ሕማሞም ክንርድኦ ንክእል ኣለና። ተድሊ ስጉምቲ ኣብ ትካል ጥዕና ጥራይ ክግበር ክኽእል ኣለዎ። ሓኪም ዝብሎ በቲ ናቱ ማዕዳ ተደሪኽካ ኸ ስጉምቲ ትገብር። ሕራይ ዶክተር፣ ግዜና ኣኺሉ እዩ። ከም መጠቓለሊ ናይቲ ካብ መጀመርያ ኣትሒዝና ክሳብ እዚ ሕጂ ዝበጻሕናዮ ነጥብታት ኣጠቓሊልካ ንህዝቢ ለበዋ ክትህብ ዕድል ክህበካ ንዓኻ። ኣነ ክልተ ለበዋ እየ ዘለኒ። ኣባላት ሕክምና ኣብ ፈቐዶ ቦታ ተመዲቦም ካብ በዓል ረሓይታ ጀሚርካ ስጋብ ቃሩራ፣ ስጋብ ጫፍ ኦም ሓጀር ኩሉ ኤርትራ የገልግሉ ኣለዉ። ካብቲ ሓደ ደጉህየና ግን ንዓና ዝሕግዝ ዘይኮነ ዘይንቡር ኣፈዋውሳ ቆልዑት ገይሮም ኣደዳ ስንክልና ከጋጥም ከሎ ጽኑዕ ክንክን ጌርናሎም ስለ ዝሞቱና ዘለዉ፣ እቲ ህዝብና ኣብዚ ክሕገዝ ክኽእል ኣሎ። ንቆልዓ ምሕጋዝ ቀሊል እዩ። ዕቱብ ዕቱብ ኣድህቦት ጌርና ንከናኸኖም። መጻኢና ንሳቶም እዮም። ሃገር ማለት ህጻናት እዮም። ሃገር ማለት ጥዕና እዩ። መንግስቲ ደክም ኣሎ፣ ህዝቢ ደክም ኣሎ። እዚ ኩሉ ወጻኢታት ዝወጽእ ዘሎ ኣብ ሕክምና ቀሊል ከይመስል። በዚ መገዲ እዚ ከረድኦ ደሊ፣ ኣብ ጎረባብትና ሃገራት ህዝብና ርእይዎ ኣሎ። ኬድካ ትገብሮ ሕክምና ወጻኢታቱ ናብ ኤርትራን መወዳደርም የብሉን። ሓንቲ ደብ ብዘይ ቀልዓለም ኣነ ኣብዚ ዶባ ዶብ ድሪኦ 50 ቅርሺ እኳ ኣይትኸፍልን ሓሪሳ ንክትወጽእ። እዚ ዕሽር ናይቲ ዝወጽእ ዘሎ ወጻኢታት እኳ ኣይሽፍን እዩ። መጥባሕቲ ገይራ ትሕቲ 200 ከፊላ ትወጽእ። ነዚ እቲ መንግስቲ ንዕሞ ተጠቐምዎ ርብሕሉ ንብል ዘለና። ስለዚ ሓንሳ ሓንሳብ ሓሲሩ ስለ ተራእየ፣ እቲ መድሃኒቱ ሓሲሩ ዝረአ ዘሎ ዝኸፍሎ ኣካል ስለ ዘሎ እዩ። መንግስትን ህዝብን እዩ ዝኸፍሎ ዘሎ። ስለዚ ንዑ ከነስተናዕቆ ከነስተንዋሕዶ ኣይግባእን እዩ። ግቡእ ኣገልግሎት እዩ፣ ውሑስ ሕክምና እዩ፣ ክንጥቀመሉ ይግባእ። ህዝብና እዚ ክርድኦ ዝግባእ እዩ። ብዙሕ ብዙሕ ወፃኢ የውፅእ። እዚ ከሎ ግን ትካል ጥዕና ተዋዲዱ ከሎ ኣብ ካልእ ባህላዊ ፍወሳ ከይድካ ወይ ደንጒኻ ምስ ትመፅእ ክልተ ክሳራ እዩ። ትደክም፣ እቲ ቆልዓ ይመውት። ብዙሕ ንዋታዊ ክሳራ ከዓ የጋጥም። ስለዚ ሓዘንን ንብዓትን ብኽያትን ከይህሉ፣ ዝወለደት ኣደ ናብ ቅርዓት ዓደቦኣ ቆልዓ ሓዊሳ እንደገና ስኢና ዘኽታም ወይ ከዓ መኻን ኮይና ክትነብር ክኸውን የብሉ። ስለዚ ውሳኔኣ ከነኽብረላ ክንክእል ኣለና። ኣብ ትካል ጥዕና ክሓርስ እየ ክትብል ከላ ናታ ምርጫ ክኸውን ክኽእል ኣለዋ። በዓል ቤታ ነዚ ውሳኔ እዚ ከኽብሮ ክኽእል ኣለዎ፣ ክዳሎ ክኽእል ኣለዎ። ኩሉ ቤተሰብ ክሕግዛ ክኽእል ኣለዎ። እምበር በይና ኣይትወፆን እያ። ኩሉ ዓዲ፣ ነፍሲ ወከፍ ዓዲ ናብታ መገዲ ጥዕና ተኽይድ ክዕሪ ክኽእል ኣለዎ። መንግስቲ ኩሉ ነገር ኣይሽፍኖን እዩ። ሓንቲ ኣደ ሓራስ ምስ ትህሉ ኣምቡላንስ እኮ ክትኣትወካ እንድሕር ኮይና እታ መገዲ ክትፀርጋ ክትክእል ኣለካ። ምእንቲ እቲ ቆልዓን ምእንቲ ሓራሳትን ኢላ። ስለዚ ክትሓስብ ትኽእል፣ ጓልካ እያ ፅባሕ ትሓርስ። ካልእ ግጉይ ከዓ ኣብ ከተማታት ኣብ ውሑስ ከባቢ ፀኒሕካ ምስ ኣደይ ክሓርስ ኢልካ ንድሕሪት ምምላስ ኣሎ። ናብ ትካል ጥዕና ዘይትረኽበሉ እሞ ብኣግኡ ቆልዓን ዕሸልን ኣብ ዘኢሉ ንድሕሪት ምምላስ ኣሎ። ስለዚ ነዚ ከዓ ኣብ ግምት ኣእቲና ኣደ ትምፃእ ኮፍ ትበል ምስ ጓላ ኣሕሪሳ ብሰላም ኣጠሚቓ ድያ ኣሰሲና ድያ ዓዳ ክትምለስ ትኽእል እያ። ስለዚ እቲ ቀደም ዝነበረ ምስዚ ግዜ እዚ ሕጂ እቲ ፀፅቡቑ ነወሃህዶ እቲ ዘይድልን ክንስሕቦ ንክእል ኣለና። ኩሉ ሰብ ግን ዓገብ ክብል ክኽእል ኣለዎ። ናይ ሚኒስትሪ ጥዕና ጥራይ ጾር ኣይኮነን ክብል እፈቱ። ዶክተር ሳምሶን ኣባይ፣ ክኢላ ሕክምና ህጻናት ካብ ዞባ ደቡብ መንደፈራ ስለ ዝሃብካና ኣዝዩ ኣገዳሲ ኣስተምህሮ ብስመይን ብስም ተኸታተልትን የመስግነካ። ናይ ወትሩ ምድጋፍካ ከኣ ከይፍለየና በዚ ኣጋጣሚ ንሓትት። ዝኸበርኩም ተዓዘብትና፣ ናይ ሎሚ መደብና ኣብዚ ዛዚምና ኣሎና። ኣብ ዝመጽእ ሰሙን ካልእ ኣርእስቲ ሒዝና ክንቀርብ ኢና። ሰላም።